መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሎሚ ከዓኒ መዓስ እዮም 3 ወርሒ ወይ ጎደሎ ክቐጽዑኻ ዝፍቀደሎም፣ ገንዘብ ዝግበኣካ ክኸልኡኻ ዝፍቀደሎም ከምጻልኩም ይደሊ። እንታይ ክንገብር ከ ኣለና? ከምዚ ክንዛረብ ከለና ከዓ ዝተፈላለየ ኬስስ እዩ ዘሎ። ሓደ ካብቲ ብብዝሒ ዝመጽእ ኬስ ክነግረኩም ክፍትን እየ። ቅድሚኡ ከዓ ነቲአን ዝተፈላለየ ኬስ ክጠቕሰልኩም ጥራይ እየ። እንታይ ክንገብር ከ ኣለና፣ ኣብ ምንታይ ክንጥንቀቕ ኣለና፣ ከመይ ጌርና ክንፈትሖ ንኽእል ከዓ ኢለ ከብርሃልኩም ክፍትን እየ በዚኣ ቪድዮ ማለት እዩ። ቅድሚ ኩሉ ግን ርሑስ ሓድሽ ዓመት ክብለኩም ይደሊ። ከዓኒ እዚኣ ቀዳመይቲ ቪድዮ ናይ ሎሚ ዓመት እያ። ዓመት ሰላም፣ ዓመት ራህዋ፣ ዓመት ፍቕሪ፣ ዓመት ዓወት ይግበረልና። ብሓንሳብ ክንዓቢ እዚኣ ዓመት እዚኣ ተስፋ ይገብር ማለት እዩ። ሕጂ ሓደ ኬስ ፍሉጥ ዝኾነ ከዓ ከይነገርካዮም እንድሕር ገሽካ ክቐጽዑኻ ይፍቀደሎም እዩ። 2 ወርሒ ድዩ፣ ክቐጽዑኻ ይፍቀደሎም እዩ ብሓጺሩ። እቲ ሕጊ ክሳብ 2 ወርሒ እዩ ዝብል። እቲ ደሞዝካ ናይ 2 ወርሒ ክኸልኡኻ ይኽእሉ እዮም። ከምኡ ከዓኒ፣ ገሽካ ነጊርካዮም ግን ካብ 21 መዓልቲ ወይ ካብቲ ዘፍቅዱልካ ንላዕሊ እንድሕር ገሽካ፣ ኣብ ዓመት 21 መዓልቲ ስለ ዝፍቀደልካ 21 ኢለ፣ ግን ምናልባት ድሮ እንድሕር ገሽካ ሎሚ ዓመት ጎደሎ ይፍቀደልካ ክኸውን ማለት እዩ። ኩሉ ግዜ እቲ ቪድዮታት ክነግረኩም ከለኹ ብሓፈሻዊ እየ፣ እቲ ሕጊ ዝብል እየ ዝብለኩም። ኣባኹም እዚ መቕጻዕቲ እንድሕር ዘይተፈጸመ እንዳፈለጡ እንድሕር ኣስቂጦም ሸለል ኢሎምኹም ኣለዉ ማለት እዩ። ወይ ያ፣ እቲ ሕጊ ዝብል ስነ ኣባኹም ኣይተጠቐሙሉን ማለት እዩ። እቲ ሕጊ ዝብል ጥራይ ክነግረኩም ዝኽእል። ከምኡ ከዓኒ ትሕቲኦም ኔርካ ስራሕ ጀሚርካ ከይነገርካዮም እቲ ስራሕ እንድሕር ቀጺልካዮ እቶት እንድሕር ኣለካ ብዝኾነ መገዲ ማለት እዩ፣ ኣብኡ ከማን ክቐጽዑኻ ይፍቀደሎም እዩ። በቲ ገንዘብ ናቶም እንዳበላዕኻ በቲ ከዓኒ ካብ ካልእ፣ ዝኾነ፣ ብስራሕ ምኽንያት ድዩ ወይ ብዝኾነ ምኽንያት ገንዘብ እንድሕር መጺካ፣ ሰብ ከማን ገንዘብ እንድሕር ሰዲድልካ ክትነግሮም ኣለካ ማለት እዩ። እዚኢታት ከማን ኣብ ዝተፈላለየ ቪድዮ ኩሉ ገሊጸዮ ኣለኹ። ናይቲአን ቀዳሞት ክልተ ነጥቢ ከማን ቪድዮታት ኣሎ። ሶ ኣብ ዓለም ስራሕ እንድሕር ኣለኻ ኸኒ፣ ናይ ሎሚ ከዓኒ እዚኣ ቪድዮ ቀንዲ ኣብ ዓለም ስራሕ እንድሕር ኣለኻ እዩ። ኣብኡ ከዓ ዝዓበየ ክሳራ እንድዩ። ስለምንታይ ዝዓበየ ክሳራ ዝብሎ ከዓ ክነግረኩም እየ። እሱ ከዓ እንታይ እዩ? ንኣብነት፣ ክንዲጉን ባዕልኻ እንድሕር ጌርካ፣ ሓደ ሽዑ ባዕልኻ ኢኻ ክንዲጉን ጌርካ ክብሉኻ ክእሉ እዮም። ስለዚ ባዕልኻ እቲ ስራሕ ሓዲግካዮ ኣይፍቀደልካን እዩ ገንዘብ ካባና 3 ወርሒ ክንቀጽዓካ ኢና ክብሉኻ ክእሉ እዮም ናብኦም እንድሕር ኬድካ ድሕሪኡ። ወይ ድማኒ፣ እቲ ክንዲጉን ከም ዝመጻካ፣ ንደንጒኻ እንድሕር ነጊርካዮም። እቲ ክንዲጉን ዝመጻካ ኸ ፈትሽካዮ ዲኻ? እቲ ሕጊ ዝብል ከማን ክትፍትሾ ኣለካ። ይግበኣካ ድዩ? ስለምንታይ እዮም ክንዲጉን ገይሮምኻ? ኣዞ፣ ንጠበቓ ሓቲትካ ዲኻ? ክትምለስ ናብቲ ስራሕ ክትረዳዳእ ፈቲንካ ዲኻ ምስቲኦም ስራሕኻ? እዚ ኩሉ ይሓቱኻ እዮም እንድሕር ናብኦም ኬድካ ማለት እዩ። ቀልጢፍካ እንድሕር ነጊርካዮም ከማን፣ እንታይ ጌርካ፣ እንታይ፣ ፈቲንካ ዶ ኣብቲ ስራሕ ክትተርፍ ኢሎም ከማን ይሓቱኻ እዮም ኣብቲ ሕቶ እንድሕር ኣስተብሂልኩም። እዚ ከዓ ስለምንታይ እዮም ዝሓቱኻ? ብዙሓት ስራሕ ዝህቡኻ ትካላት፣ ዘይግበኣካ ክንዲጉን ከማን ዝህቡኻ ኣለዉ ሓቀይ? ወይ፣ ያ፣ ኣይትድልየናን ኢኻ ካብ ሎሚ ንጽባሕ ዝብሉኻ ማለት እዩ። ኣብዚ ከዓ መሰልካ መታን ንዓኻ ክሕለወልካ እስኻ ክትቃወሞም ኣለካ ማለት እዩ። ክትፍትሾ ኣለካ። ባዕልኻ እንድሕር ክትፈልጦ ዘይከኣልካ እቲ ምኽንያት ወይ፣ ክትረዳዳእ ኣለካ ምስኦም። እንድሕር ምስኦም ክትረዳዳእ ዘይከኣልካ ኣብዚ ኩሉ ግዜ ጠበቓ ክትሕዝ ይሕብረካ ማለት እዩ። እንድሕር ገንዘብ ንጠበቓ ዘይብልካ ከዓኒ ብኻቱንግሻይን ኣምጺኻ ብኡ ክትጣበቕ ኣለካ ማለት እዩ። እሳቶም ከም ዝኸፍሉልካ እኹል፣ እሱ ከዓኒ ኣብ ካልእ ቪድዮ ኣለኩም መዓስ እዩ ዝፍቀደልካ ከምኡ መዓስ እዮም ዝኸፍሉልካ ካልእ ቪድዮ ንበይና ሰሪሐ ኣለኹ። ኣብኡ ከዓ ሌሳ ሓዲገ ኣለኹ ኣብቲ ዲስክሪፕሽን ቦክስ እንታይ እንታይ ወረቓቕቲ ከም ዘድልየካ እቲ ኣብ ቪድዮ ፈትሽዋ። ከምኡ ከዓኒ ብዙሓት፣ ሳይትኣርባይትስፊርመን ብሕልፊ ግን ካልኦት ትካላት ከማን ኣለዉ። እንካ እዚኣ ፈርመልና ይብሉኻ። እዚኣ ከማን ኣብ ካልእ ቪድዮ ንበይና ክንደይ ሻብ ኣምፅያ ኣለኹ። ኣውፍሄቡንግስፈርትራግ እስኻ ከዓኒ፣ ፈርሞ ክብሉኻ ከለዉ፣ ደሓን እዚ ፈርሞ እሞኒ መንግስቲ ድሕሪኡ ክኽእለካ እዮም ዝብሉኻ። ኣብቲ ወረቐት ጽሑፍ ዘሎ ግን ብናተይ ድልየትን ብናቲ ስራሕ ዝህበኒ ድልየትን እየ ዝወፅእ ዘለኹ። ዝብል ኢኻ ትፍርም ዘለኻ። ኣውፍሄቡንግስፈርትራግ ይበሃል እዚ ከዓኒ። እሳ እንድሕር ፈሪምካያ ከዓ ኩሉ እቲ ንዓኻ ዝግብኣካ ሕጊ ትድምስሶ ኣለኻ ባዕልኻ በቲኣ ናትካ ፌርማ ማለት እያ። 3 ወርሒ ክቐፅዑኻ ክእሉ እዮም። በርከ እስኻ ኣይተቃወምካዮን። ኣውፍሄቡንግስፈርትራግ ማለት እቲ ክሳብ ሕጂ ኮንትራት ዝገበርናዮ፣ ውዕል ዝገበርናዮ ብሓንሳብ ኣነን እዚ ወሃቢ ስራሕን ይድምስሶ ኣለኹ ኢልካ ኢኻ ትፍርም። ስለዚ ኣውፍሄቡንግስፈርትራግ፣ ኣውፍሄብ ማለት ተልግሶ ኣለኻ እቲ ኮንትራት ማለት እዩ። ኣውፍሄብን፣ deswegen ኣውፍሄቡንግስፈርትራግ፣ ያ። ከምኡ ከዓኒ እቲ ካሕሳ ድሕሪኡ ኣይግብኣካን እዩ። ዝኾነ ሕቶ ዘለካ፣ ዝኾነ መሰል ዘለካ፣ መብዛሕትኡ ግዜ ከማን ኩሉ ከፊልና ኢና፣ ኡርላብ የብሉ፣ ገለ የብሉ፣ ኩሉ ይሰማማዓና እዩ። ኣንጻርና ከዓ ብሕጋዊ መገዲ ኣይካተዓናን እዩ ኢልካ ኢኻ ትፍርም። እዚ ሕጂ ኩሉ ኣንጻር ናትካ መሰል ማለት ኢኻ ትፍርም ዘለኻ። ስለዚ ዘይርድኣኩም ብጠቕላላ ዘይምፍራም ሓደ፣ ኣውፍሄቡንግስፈርትራግ ትብል እንድሕር ኣላ ከዓ ጭራሽ ዘይምፍራም። ኩሉ ግዜ እዚኣ ቃል ክትሕዝዋ ክትፍትኑ ኣለኩም። እዚ ከዓ ቀጻሊ ከምዚ ሕቶ ይመጻኒ፣ ከምዚ ፈሪመስ ከምዚ ሽግር ኣምፅለይ ክሳብ ሕጂ ማለት እዩ። ብኸምኡ ከዓ እዚ መሊሰ ይደጋግመልኩም ኣለኹ። ኣብ ክንደይ ቪድዮ ግን ገሊፀዮ ኣለኹ፣ ንበይኑ ከማን ኣምፅዮ ኣለኹ ማለት እዩ። ረኣይዋ እቲኣ ቪድዮ ማለት እዩ። ከምኡ ከዓኒ እቲ ኮንትራት ናትካ ድማ ኣውፍሄቡንግስፈርትራግ ከዓኒ ናይ ገሊኦም ከዓ እንታይ ይርድኦም፣ ሳይት ኣርባይት እንድሕር ኮይኑ ንግዝያዊ ጥራይ ስለ ዝኾነስ ኣብ ድላዮም ግዜ ከውፅኑ ይኽእሉ እዮም። ከምኡ ኣይኮነን፣ ካሕሳ ኣይግብኣንን እዩ። እዚ ከዓ ጌጋ ርድኢት ኣለና። ካሕሳ ኣብ ፌስት ኣንሽቴሉንግ ማለት ቀዋሚ ስራሕ እንድሕር ኣለካ ይፍቀደልካ እዩ። ወይ ድማ ናይ 2 ዓመት ድዩ ዓመት እንድሕር ኮይና እቲኣ ዓመት ከይሓለፈት ወይ እቲኣ 2 ዓመት ዝተሰማማዕኹምላ ከይሓለፈት እንድሕር ውፃእ ኢሎምኻ ወይ ኣውፍሄብ ንግበሮ እንድሕር ኢሎምኻ ይፍቀደልካ እዩ ካሕሳ ከማን። ማለት ክትፍትሾ ኣለካ፣ ክተፈትሾ ኣለካ። ኣነ ብድብድቡ ግን ዝብለካስ እሱ ይኮነን ወሳኒ። መዓስ እዩ ካሕሳ ዝፍቀደልካ፣ መዓስ እዩ ዘይፍቀደልካ፣ ካልእ ነጥብታት ኣሎ። መዓስ እዩ ክንደዩ ዝፍቀደልካ፣ ብዙሕ ካልእ ነጥብታት ስለ ዘሎ ኣብዚ ንበይኑ ኣርእስቲ እሱ ማለት እዩ። ስለዚ ብድብድቡ ግን ኩሉ ግዜ ክተፈትሾ ኣለካ። በርከ ናብ መንግስቲ ክትከይድ ከለኻ እስኻ እንታይ ፅዕርካ እቲኣ ስራሕ ክትተርፍ ምሳኻ፣ ኣብኣ ክትተርፍ ስኒ እስኻ ፃዕሪ እንታይ ኣማሊእኻ ኢሎም ይሓቱኻ እዮም። ስለዚ ስቕ ኢልካ ሸለል ክትብሎ የብልካን። መሰልካ ክሕልወልካን ድሓር ዝመፅእ ዘሎ መሰል ካብ መንግስቲ ገንዘብ መታን ከዓ እቲ ዝግብኣካ ክትረክብ ብክልተ ሸነኽ ስኒ ንክልቲኡ ነጥቢ ክተማልኦ ኣለካ ማለት እዩ። ክትቃወሞ ኣለካ ወይ ክትፍትሾ ኣለካ ማለት እዩ። ኣብ ፈትሸዮ ተስፋ ኣይነበሮን እንድሕር ኢልካዮም ከዓ እሱ ከማን እኹል እዩ። ናበየናይ ሬስት ኣንቫልት ከይድካ ገለ ግን ኩሉ ይሓቱኻ እዮም ኣብቲ ፍራገቦግን ኣብቲ ሕቶን መልስን ዘሎ። ከምኡ ከዓኒ እንድሕር እቲ ስራሕካ ን2 ዓመት ኮይኑ 3 ወርሒ እቲአን 2 ዓመት ከይሓለፋ ከለዋ ንመንግስቲ ክተመልክት ኣለካ። ድሕሪ 3 ወርሒ እዚኣ ስራሕ ጠጦ ከም ትብል ክተመልክት ኣለካ። እቲ ስራሕ ድሕሪ እቲ 2 ዓመት ኣይኮንካን፣ እቲ ኮንትራት ምስ ተወድኦ ኣይኮንካን ክተመልክቶ ዘለካ። ኣብዚ ከማን ብዙሓት ኣሕዋትና፣ ያ፣ በርከ እሳቶም ክሳብ መወዳእታ ደቂቕ ይፅበዩ፣ ሽዑኡ ደንግዮም ይገብርዎ እቲ ኣንትራግ ማለት እዩ። እቲ ገንዘብ ካብ መንግስቲ ድሕሪኡ ዝሓትሉ መገዲ ይድንጉዩ ማለት እዩ። ስለዚ ሽዑ እቲ መንግስቲ ከዓ ይቐፅዖም 3 ወርሒ። እዚኣ ከዓ ኣገዳሲት እያ። ስለምንታይ እዮም ከንባኒ ቀልጢፍካ ንገረና ዝብሉኻ? 3 ወርሕስ ብዙሕ ማለት እዩ ምሽቶ? ኣብ 3 ወርሒ ብዙሕ ክፍፀም ይከኣል እዩ። ስራሕ ክትረክብ ትኽእል ኢኻ። እስኻ መብዛሕትኡ ግዜ ከምኡ ምግባሮም እትዮም ኣሕዋትና ክላ ግዜ የለኒ ስራሕ ብሕጂ ክረክብ እየ ኢሎም ኣብ ሓንጎሎም ወይ ስለ ዝፅዕሩ ዘለዉ እዮም። ክትፅዕር ከለኻ ከዓኒ እንታይ ጌርካ ኣብቲአን 3 ወርሒ ስኒ እቲ መወዳእታ እቲ ኮንትራት ናትካ ከይወደቐ እንታይ እንታይ ኣማሊእኻ? ስራሕ ትደሊ ነርካ ዲኻ? ሕጂ መብዛሕትኦም ይደልዩ እዮም ኣብቲ ግዜ እቲ ስራሕ። ግን እቲ ፀገም ወላ ሓደ ዶኩሜንቴሽን የብሎምን። እቲ ብቪያቡንግ ብምንታይ ሰዲዶም? መብዛሕትኦም ብቴሌፎን ናብ ሳይት ኣርባይት ደዊሎም፣ ወይ ናብኦም ብኣካል ከይዶም ኣብቲ ግዜ ነፃ ዘለዎም ይፅዕሩ፣ ግን ወላ ሓደ ዶኩሜንቴሽን የብልካን። ስለዚ ናብቲኦም ሳይት ኣርባይት እንድሕር ከይድካ መፂእኩም ከም ዝነበርኩም እዚኣ ፈርሙለይ ኢልካ ድዩ? ወይ ብኢሜይል ትሰደሎም መፂእኩም ነይረ ሎም መዓልቲ እንታይ ኣሎ ሓድሽ ኢልካ መሊስካ ትሰደሎም። ወይ ብደንቢ በቨርቡንግ ትሰድድ። ናይ በቨርቡንግ ከመይ ከም ትፅሕፍ ከዓ ኣብ ዝኾነ ከተማ ዝሕግዙኻ ኣለዉ። ክትሓትት ትኽእል ኢኻ ኣብ ነናትካ ከተማ ማለት እዩ። ብርከ ብዙሓት ከዓ እንታይ እሞ እንታይ ኢለ ክፅሕፈሎም፣ ተኽእሎ የብለይን ኣይክእሎን እየ። ኣብ ቴሌግራም ናተይ ከማን ሓዲገልኩም ኣለኹ። ከምዚ ድራፍት ኤንትቩርፍ ክትጥቀምሉ ትኽእሉ ኢኹም። ኣብ ኢንተርኔት ከማን ኣለኩም ዝተፈላለየ፣ ግን ንሱ ከማን እንድሕር ከቢድኩም ዝሕግዘኩም ትካላት ኣለዉ ብነፃ ማለት እዩ። እሱ ከማን ሶ እዚ ክትገብር ኣለካ ማለት እዩ። ዶኩሜንቴሽን የድልየካ እዩ። ሕጂ ክትሰደሎም ከለኻ እቲ ኣንትራ ከዓ ኣብ ገሊኦም ኣሕዋትና፣ ሓንሳ ሓንሳ ዝፍፀም ከዓ ዝሰማዕኽዎ ማለት እዩ። ብዙሓት ስለ ኮንታክት ትገብሩኒ ብዙሕ ኬስ ስለ ዝፈልጥ ብጣዕሚ ዘሕዝን ከዓ እንታይ ገሊኦም እቲ ሕጊ ፈሊጦም በቲ ዝግብኦም በቲ ግዜ ከሎ ይነግርዎም። 3 ወርሒ ኣቐዲሞም ይነግርዎም። ክነግርዎም ከለዉ ግን እቲኣ ኣንትራግ መሊኦም ኣብቲ ብሪፍ ካስት ኣብኡ ከለዉ ይድርብዩሎም ማለት እዩ። ኣብቲ እንዳ ጵስጣ ማለት እዩ። ወይ ብጵስጣ ይሰድሎም ወይ ኣብቲ ናቶም ትካል የብፅሑሎም። ክተብፅሓሎም ከለኻ ብኢድካ ወይ ብፖስት ክትሰደሎም ከለኻ ግን ወላ ሓደ መረጋገፂ የብልካን። ሕጂ ኣብ ገሊኦም ኦፊስ እዚኦም ኣባይ ፃግንትዎ ማለት እዩ እንታይ ይብልዎም ወይ ጆብ ሴንተር እንታይ ይብልዎም? ኣይበፅሓናን፣ ኣይሰደድካልናን፣ ወላ ሓደ ዶኩሜንቴሽን የብልናን። እሳቶም ኩሉ ኣማሊኦም እዮም እቲ ሕጊ ስለ ዝፈልጥዎ። እሳቶም ግን ኣይበፅሓናን እንድሕር ኢሎምኻ ክትረትዖም ከቢድ እዩ። እስኻ ዕለት ክንደይ ከም ዝሰደድካዮ ከማን ፕሮባብሊ ኣይትዝክሮን ኢኻ። ከም ዝሰደድካዮ ጥራይ ኢኻ ብገምጋም ትፈልጦ። መዓስ ኢኻ ከማን ሰዲድካ ክትነግሮም ኣይትኽእልን ኢኻ። ግን፣ ምስክር ከ ኣለካ ዶ? ኣየናይ ምስክር ኣለካ? ኦኬ፣ ሰብ ኣካይድካ ድዩ? እሱ ከማን ከም ምስክር ክኸውን ይኽእል እንድዩ፣ ግን ብፅሑፍ የብልካን። ስለዚ እቲ ጉዳይ የኽብዶ ኣሎ ማለት እዩ። ስለዚ ኣብ ከምዚ ከዓኒ ኩሉ ግዜ እንታይ ከማኽረኩም ይደሊ፣ እዚኣ ኣገዳሲት እያ። ዝኾነ ጉዳይ እንድሕር ኣለኩም ናይ ኣውስለንዳ ብሕዋዶ ድዩ ናይ ዝኾነ ኦፊስ፣ ናይ ዝኾነ ፈሲሸሩንግ፣ ናይ ዝኾነ ትካል፣ ኩሉ ግዜ ዝበለፀ ብኢሜይል ትሰደሎም። ብኢሜይል ክትሰደሎም ከለኻ እቲ ዝፀሓፍካዮ፣ ስካን ጌርካ፣ ስካን ኣላትኩም ኣብ ኣፕሊኬሽን ከማን ቅድሚ ሕጂ ንበይና ኣምፅኤልኩም ነይረ ኣብ ካልእ ቪድዮ ኣላ። በቲኣ ኣፕሊኬሽን ብቐሊሉ ስካና ኣብ ኮፒ ሾፕ ምኽያድ ከማን ኣየድልየካን እዩ። በቲኣ ስካና ኣብ ናትካ ሞባይል ኖርማል ከም ኣብ ሓደ ኮፒ ሾፕ ዝገበርካዮ እዩ ዝመፅእ እቲ ዶኩመንት። በብሓደ ስካን ትገብሮ። እሳ ስካን ምስ ገበርኩም በጃኹም ሽዕኡ፣ ክስታይ ግበሩ ኢኹም ብኢሜይል መሊስኩም ስደድሎም። ስለምንታይ እቲኣ ኢሜይል ከዓ ፅቡቅ ጌርኩም ሓዝዋ ኢኹም ከም ዝሰደድኩምሎም። በርከ እንድሕር ኣይበፅሓናን ኣይሰደድካልናን ኢሎምኻ እንታይ ኢኻ ክትረትዖም ኣይትኽእልን ኢኻ። ስለዚ ኢሜይል ኣገዳሲኡ። ኢሜይል ኣይኣኽለናን እዩ እንድዮም ዝብሉ ከዓ ብዙሕ ግዜ እንታይ ንዓኻ ግን ከም ዲቫይስ ክህልወካ ከም ክትረትዖም መታን እንተ ኣይበፅሓናን ኢሎምኻ፣ ኣብ እቲኦም ብኢሜይል እኹል ኣይኮነን ዝብሉኻ ከዓ ኣብቲ ናቶም ፖስት ኬድካ ከዓ ትሰደሎም። ንዓኻ ከዓ ኩሉ ግዜ ኮፒ ሓዝ ወይ ስካን ዝገበርካዮ ሓዝ። ኣብ ድላይካ ግዜ እንታይ ከም ዝሰደድካዮም መታን ክትሪኦ፣ እንታይ ከም ዝመላእኻ ከዓ ክትፈልጥ ኣብቲ ፎርሙላ። ዝኾነ ብሕልፊ ናይ መንግስቲ ድዩ ናይ ዝኾነ ኮንትራት ዝመላእኻዮ ከዓ ክትፈልጦ መታን ከማን ንዓኻ ክትሕዞ ኣለካ ብሓፂሩ ማለት እዩ። በርከ እዚ ከማን፣ ድሓር ክትካታዕ ብጣዕሚ ከቢድ እዩ። ኦኬ፣ ሕጂ እንድሕር 3 ወርሒ ኣይንኸፍለልካን ኢና ኢሎምኻ እንታይ ሳዕቤን ኣለዎ እንድሕር ኢልና፣ ብዙሓት ኣሕዋትና ብሰንኪ ከምዚ ኣብ ዘይዕድኦም እዮም ዝኣትዉ። ሓደ እቲ ገዛ ክራይ ናይ ሞባይል ድዩ ናይ ኩሉ ፈሲሸሩንግ ድዩ ናይ ዝኾነ ወፃኢ ዘሎም ኣብቲ ወርሒ ኩሉ ክሽፍንዎ ኣለዎም። ቀሊል ገንዘብ ከዓ ኣይኮነን። ንባዕሉ ገዛ ክራይ እቲ ዝዓበየ ወፃኢ ማለት እዩ። ቅድሚኡ ትሰርሕ እንድሕር ነርካ፣ ሕጂ ከዓ ሃንደበት ወላ ሓደ ገንዘብ ኣታዊ ዘይብልካ ወይ ካብቲ ዝነበረካ ገንዘብ ክትነብር ኣለካ ወይ ክትልቃሕ ኣለካ። ኣብ ዘይዕዳኻ ኢኻ ትኣቱ ማለት እዩ። ከምኡ ከዓኒ እንድሕር ነፂጎምኻ ኣብ ሌኑንግ 3 ወርሒ ኣይንኸፍለካን ኢና ወይ 2 ወርሒ ክንቐፅዓካ ኢና እንድሕር ኢሎምኻ ከዓ፣ ቆለውዕ እንድሕር ኣለካ፣ ንዕኦም ከማን ክትከፍሎም ኣለካ እዩ ዝብል። ብርከ ብናትካ ጌጋ ኢኻ እዚ ኩሉ በፂሕካ ዘለኻ፣ ስለ ደንጒኻ ዝሃብካዮም፣ ዘይነገርካዮም ወይ ዘይበፅሖም ምሽ ኣለካ። Ablehnung እንድሕር መፂካ ስኒ ናትካ ጌጋ ስለ ዝነበረ እዩ ማለት እዩ። ስለዚ ነቲኦም ቆለውዕ ክትከፍሎም እንድሕር ኣለካ ከማን Unterhaltszahlung እንድሕር ኣለካ ንዕኦም ከማን እቲ ዕዳስ ይእከብ ኣሎ ማለት እዩ። ከምኡ ከማን ኬስስ ክንደይ ኣሎ። ከምኡ ናይ AOK ደብዳቤ ክሰዱልካ እዮም፣ Rentenkasse ደብዳቤ ክሰዱልካ እዮም። እቲ ዋና ገዛ ገንዘቡ እንድሕር ዘይረኸበ Räumungsklage ክሰደልካ እዩ፣ ክትወፅእ ኣለካ ካብዚ ገዛ ክብለካ እዩ። ከምኡ ከዓኒ ዝተፈላለዩ ትካላት እንድሕር እቲ ገንዘቦም Rücklageschrift በፂሕዎም ማለት ስኒ ካብቲ ናትካ ኮንቶ ክወስዱ ዘይከኣሉ ባዕሎም ወይ ዘይሰደድካሎም ናብ ኢንካሶ ክሰዱልካ ተኽእሎ ኣለዎም። ናብ ኢንካሶ እንድሕር ዘይሰደዱልካ ከማን Mahnkosten ኣለካ። ስለዚ ኣብ ከምዚ ቀልጢፍካ ነቲ Vermieter ክትዛረቦ፣ ነቲኦም ቮዳፎን ድዩ ገለ ድዩ ከምዝን ከምዝን ሽግር ኣለኒ እሞ ሓንሳብ ዓቕሊ ግበሩ ኢልካ proaktiv ባዕልኻ እሳቶም ባዕሎም ከይፈተኑ ሓንሳብ Mahnstopp ግበሩለይ ኢልካ ክትረድኦም ኣለካ። እዚ ኸማን ብፅሑፍ፣ በርከ ብፅሑፍ እንድሕር ዘይገበርካዮ ኣብኡ ኸማን ብቴሌፎን፣ ሕጂ ብዙሓት ኣሕዋትና ብቴሌፎን ኢለዮም እየ፣ ተራዳዲአ ነይረ ምስቲ ዋና ገዛ ገለገለ። Nein፣ እዚ ኣይከውን እዩ። ኩሉ ግዜ ብሕልፊ ናይ ገዛ ከዓኒ ገዛ መሊስካ ክትረክብ ክንደይ ከርተት እዩ። ሓንሳብ ውፃእ እንድሕር ኢልካ ከዓኒ ክትመልሶ ከቢድ እዩ። ብሕልፊ ክሳብ Gericht፣ ክሳብ ቤት ፍርዲ እንድሕር በፂሑ ብጣዕሚ ከቢድ እዩ። ስለዚ ኣብ ዘይሓሰብካዮ ስትረስ ኢኻ ትኣቱ፣ ክጨንቐካ እዩ። ካብኡ ኣብኡ ከይበፃሕካ ክትረዳዳእ ፈትን ድማ። እቲኣ እንድሕር ገዛኻ ሕጂ 600 ዋግኡ ኮይኑ ብውሕዱ 100 ኦይሮ ከማን ስደደሉ፣ ብውሕዱ ስደደሉ። እንታይ ኢኻ ተሪኦ ዘለኻ? ሕጂ እዚአን ክሰደልካ እየ፣ ግን በጃኻ ሓንሳብ ዓቕሊ ግበር። ኣብዚ እዋን እዚ እቶት የብለይን፣ ከምዝን ከምዝን ኮይነ ኣለኹ፣ ግን ሓንሳብ ዓቕሊ ግበር። ኦኬ፣ ሓደ ነገር ትሕጃ ኣለዎም። ገሊኦም ዋና ገዛታት፣ ዋና ገዛ ሰባት ግን ብጣዕሚ እዮም ዝህወኹ። ሓንሳብ እንድሕር ዘይሰደድካሎም ድሮ ክስታይ ካብ ካልኣይቲ ወርሒ እንዲዮም ክሰዱልካ ዝፍቀደሎም Räumungsklage፣ ግን ይህወኹ እዮም። ስትረስ ክገብሩልካ ክትወፅእ ኣለካ ዶ ገለ Räumungsklage ክገብሩካ ቀሊል ኣይኮነን ብመንግስቲ ብገለ፣ ግን ባዕሎም ፀቕጢ ዝገብረልካ ደብዳቤ ይሰዱልካ ማለት እዩ። እስኻ ከዓ መሊስካ ኣብ ጭንቀት ትኣቱ። ስለዚ እሳቶም ከይሓተቱኻ ብፅሑፍ ብኢሜይል ዝበለፀ ከምዚ ዝብለኩም ተራዳዳ ኢኻ። ከም ዝበፅሓቶም እቲኣ ኢሜይልካ ኣረጋግፅ። ኣብ ዝኾነ ብርኪ ኣብ ከምኡ ከማን ኩሉ ግዜ ሰዲድካዮ ማለት በፂሕዎም ማለት ኣይኮነን። ከም ዝበፅሓኩም በጃኹም bitte bestätigen Sie mir den Erhalt der Unterlagen ወይ den Erhalt der E-Mail ኢልካ Bestätigung የድልየካ እዩ። ብርከ ንኣብነት ሓንሳ ሓንሳ ትሰዶ ምሽ ኣብ ኢሜይል እንድሕር ተጋጊኻ ኣይበፅሐኒ ኢሉ መልእኽቲ ይመፀካ። እስኻ ግን ኣይትሪኦን ወይ ኣብቲ ስፓም ፋይል ይኣቱ፣ ኣብቲ ጃንክ ሜይል ይበሃል ብእንግሊዝ ወይ ስፓም ኦርድና ብጀርመን። ኣብቲ ያ ክምለስ ከሎስ ኣይረኣኻዮን ኣይበፅሖምን። እዚ ከማን ከተረጋግፅ ኣለካ። ከም ዝበፅሖም ምስዳድ ጥራይ ዘይኮነስ ከም ዝበፅሖም ከዓኒ ንእሽተይ ዝኾነ ክስታይ ክበፅሖ፣ ብዙሓት ትካላት ባይ ዘ ወይ ከም በዓል AOK ድዩ እዚኦም ዓበይቲ ትካላት ከምኡ ክሰዱልካ ስለ ዘይደልዩ ወይ ግዜ ስለ ዘይብሎም ብብዝሒ ሰብ ስለ ዘለዎም ኣውቶማቲክሊ በፂሕና ይብሉ። እቲ ኣውቶማቲክሊ በፂሕና ትብል ኢሜይል ከዓ ሓዝዋ ኢኹም። እሳ ከዓ ኣገዳሲት እያ። ኣብ ብዙሕ ሕጂ ብከምኡ ከማን ክትረትዖም ትኽእል ኢኻ። ኣነ ሰዲደልኩም እየ፣ ከም ዝበፅሓኩም ኣረጋጊፀ እየ፣ ስለዚ ቀሲነ ነይረ እንድሕር ኢልካ ናቶም ጌጋ ማለት እዩ። እንድሕር ኣይበፅሓናን ኢሎምኻ ወይ ኣይረኸብናን ኢሎምኻ። ስለዚስ እቲ እሳ ከዓ ክትሕዛ ክትፍትን ኣለካ። እሳ ከይሓዝካ ግን ወይ ኢሜይል ተጋጊኻ ኣለኻ ወይ ኣብቲ ጉዳይ ክትከታተሎ ኣለካ ማለት እዩ። ኦኬ፣ ሕጂ ንበሎ ኩሉ ክስታይ ፋሕፋሕ ኢልካ ብዝተፈላለየ ምኽንያት ማለት እዩ። ንኣብነት ሓንቲ ካልአይቲ ነጥቢ ከኣባ ዘላ ኣብዚኦም ነዊሕ ዘይገበርኩም፣ እሳ ከዓ ኣገዳሲት ዝብላ ትፍፀም ከማን እንታያ እስኻ ትሰርሕ ኣለኻ ንኣብነት፣ ሽዑ እቲ ናትካ ወረቐት ግን ኣብዚ ቀረባ ግዜ ክወድቕ እዩ። ክወድቕ እዩ እንድሕር ፈሊጥካ ከዓኒ እዚ befristete Aufenthaltserlaubnis እንድሕር ኣለካ፣ unbefristet እንድሕር ኣለካ እኳ ኣብ ሽግር የብሉን። Befristet እንድሕር ኮይኑ ግን ናይ ግድን ቀልጢፍካ እቲ ወረቓቕቲ ክናዋሕ ከም ዘለዎ ኣዋርሕ ኣቐዲምካ፣ ብውሕዱ ክንደይ ዝብል፣ ሕጂ ኣይዝክሮን እየ፣ ንስኻትኩም ካባይ ትፈልጥዎ እዚኢታት። ክልተ ድዩ ሰለስተ ወርሒ ኣቐዲምካ ዲኻ ትነግሮም? ኣብኡ ጽሑፍ ኣሎ። I think ክልተ ድዩ ሰለስተ እዩ፣ ግን ኣርባዕተ ወይ ሓሙሽተ ወርሒ ኣቐዲምካ ከማን እንድሕር ሓቲትካ ወይ ሽዱሽተ ወርሒ ኣየሰክፍን እዩ። ፐርከ ገሊኦም ብጣዕሚ እዮም ዝድንጉዩኻ፣ ሽዕኡ እስኻ ትዘናብል ማለት እዩ። እሳቶም እቲኦም ኣውስለንደርቢሆርድ እንድሕር ስርሖም ዘይሰርሑ፣ እስኻ ኸኣ እቲ ወሃቢ ስራሕ ናትካ ኸኣ እሞ ናትካ ኣርባይትሰርላውብኒስ ክወድቕ እዩ፣ ወረቐትካ ስለ ዝወድቕ ዘሎ ካብ ስራሕ ክነስርሓካ ኣይንኽእልን ኢና ኢሎም ደንጉዮም እዮም ዝሰዱልካ፣ ደሓር እዮም ዝሰዱልካ። ሽዕኡ ክትንቀሳቐስ ወይ እቲ ጉዳይ ቀልጢፍካ ክተሳልጦ ስለ ዘይሰልጥ፣ እቲኦም ስራሕኻ ብዘይ ኣርባይትሰርላውብኒስ ከስርሑኻ ስለ ዘይከኣሉ፣ ክንዲጉን ክንገብረካ ኣለና ኢሎም ይሰዱልካ ወረቐት ማለት እዩ። ሕጂ እስኻ እንታይ ትኸውን ኣለኻ? እቲኣ ስራሕ ትግብኣካ ኮላ ብሰንኪ ወረቐትካ ስለ ብእዋኑ ዘይሓተትካሉ፣ ኣርባይትስሎስ ትኸውን ኣለኻ፣ ስራሕ ትስእን ኣለኻ። ስለዚ ወይ ስለ ዝደንጎኻ ወይ እሳቶም ስለ ዝደንጎዩ፣ ኣብ መወዳእታ ግን መን እዩ ግዳይ ዝኸውን? ንስኻ ኢኻ ግዳይ ትኸውን። ነቲኦም ጆብ ሴንተር ወይ እንታይ ዝበሃሉ፣ ኣርባይትስኣገንቱር ክትሓቶም ከለኻ ኸኣ ከምዚኢታት መሊስካ ክተረድኦም ከቢድ እዩ። ፐርከ እቲኦም ኣውስለንደርቢሆርድ ስርሖም ኣይሰርሑን። ስለዚ ኣብ ከምዚ ኸኣኒ እቲ ዶኩመንቴሽን መዓስ ኢኻ ንኣውስለንደርቢሆርድ ሰዲድካሎም ወረቐት ክናዋሕ ከም ዘለዎ፣ እንታይ ጌርካ፣ መዓስ ከይድካዮም፣ እቲ ምኽያድን እቲ ብቴሌፎን ምዝራብን፣ ብመብዛሕትኦም ኣሕዋትና ኣብ ከምኡ እንድዮም ዝጋገዩ። ምኽያድን ብቴሌፎን ምዝራብ ኣይቁጸርን እዩ። ኣብ ክትዕ ወይ ኣብ ደሓር ክትረትዖም ስኒ ከቢድ እዩ። በርከ መዓስ ኢኻ ከይድካ፣ መን ነይሩ ምሳኻ፣ ወላ ሓደ መረጋገጺ የብሎምን። መዓስ ኢኻ ደዊልካሎም፣ ኣብ ቴሌፎን ከ እንታይ እዮም ኢሎምኻ፣ እዝን እዝን ኢሎምኒ፣ ከምዝን ከምዝን ገይረ ኢልካ፣ ወይ ጌጋ ሓበሬታ ከማን፣ ክንደይ ሕጂ ጌጋ ሓበሬታ ከማን ተቐቢልና፣ ከምዚ ተቐቢልናስ ብኸምኡ ቀሲነ፣ ናይን ብጽሑፍ ኢኻ፣ ብጽሑፍ ጥራይ እንድሕር ረኺብካዮ ኢኻ ክትቀስን ዘለካ እምበር፣ ኣብ ቴሌፎን ኖ ኖ ጸገም የለን ገለ ገለ እንድሕር ኢሎምኻ ክትኣምን የብልካን። በርከ ደሓር እስኻ ኢኻ ኣብ ሽግር ትኣቱ ማለት እዩ። ከምዚ ዝብለኩም ዘለኹ ሽፔረ 3 ሞናተ ገለ እንድሕር ኢሎምኹም፣ ገንዘብካ ኣይትወሃብን ኢኻ እንድሕር ኢሎምኹም፣ እስኻ ኢኻ ትጉዳእ። እዚ ኩሉ ወጻኢ ኸኣ ንዓኻ እዩ ዝጎድኣካ ማለት እዩ። ከምዚ ዝበልኩኹም፣ ቀልጢፍካ ኣብ ዘይናትካ ክትዕርዮ ኸኣ ደሓር ዝያዳ ግዜ፣ ዝያዳ ሓይሊ፣ ዝያዳ ዓቕሊ እዩ ዘድልየካ። ሕጂ እቲ ጸገም ኣብዚ ኸኣ እንታይ እዩ? ከምዚ ኣፕሌኑንግ ገለ እንድሕር መጺና፣ በርከ ከምኡ ኣይትጽበይን ኢኻ፣ ኖ፣ እዚ ኩሉ ዓመታት ሰሪሕካ፣ ብዙሓት ኣሕዋትና ሽዑ ኣብ ዘይሓስብዎ ጭንቀት ይኣትዉ። በርከ በቲ መዓት ረሽቱንግ ይመጾም፣ ደብዳቤታት በብሓደ ይመጾም፣ በቃ ዓቕሎም ይጸቦም፣ ዘማኽሮም ኣብ ቀረባ የለን፣ እንታይ ክገብሩ ከም ዘለዎም ኣይፈልጡን እዮም። ስለዚ በጃኹም እዚኣ ቪድዮ እዚኣ ንዓኻ እንድሕር ዘይትጠቕመካ ኮይና ንኻልኦት ስደዱለይ። እቲ ሰብ እቲ መሰሉን እቲ ከማልኦ ዘለዎን ጉዳያት ክፈልጥ ኣለዎ ኣቐዲሙ። ደንጒኻ እንድሕር ፈሊጥካዮ ወላ ሓደ ኣይጠቕመካን እዩ ማለት እዩ። ወይ እንድሕር ከይፈለጥካ ተጋጊኻ ኣይፈለጥኩን ነይረ ኣይሰርሕን እዩ ኣብ ሕጊ ከምቲ ኩሉ ግዜ ዝብሎ። ስለዚ በጃኹም እዚኣ ስደድዋ ኢኹም። ሕጂ ግን እዚ ንበሎ ኩሉ ብዘይምፍላጥ ድዩ፣ ብጌጋ ናትካ ድዩ፣ ብጌጋ ናይ ኣውስለንደርቢሆርደ ድዩ፣ ብጌጋ ናቶም ድዩ ኣይበጽሓናን ኢሎም ሰዲድካሎም ከለኻ፣ ኩሉ ግዜ ንዓኻ እስኻ ግዳይ ምሽ ትኸውን። እንታይ ክትገብር ኣለካ ኸነ ሕጂ ኣብዚ እንታይ ንበሎ 3 ወርሒ ተቐጺዕካ ኣለኻ ኢሎምኻ ኣለዉ። እንታይ እዩ እቲ መፍትሒ ሕጂ ኣነ ክህበኩም ዝኽእል? ኣብ ካልእ ቪድዮ ገሊጸዮ ኣለኹ፣ ግን መሊሰ ኣብዚ ጠርኒፈ ክደግመልኩም እየ። ብብዝሒ ስለ ዝሰምዖ ዘለኹ፣ ዝሪኦ ስለ ዘለኹ፣ በራቱንግሻይን፣ ሓደ በራቱንግሻይን ክትገብር ፈትን፣ እኹል ገንዘብ እንድሕር ዘይብልካ። ኦፍ ኮርስ፣ እኹል ገንዘብ ኣብ ናትካ ኣካውንት እንድሕር ሪኦም ግን ኣይህቡኻን እዮም። ባዕልኻ ክትከፍሎ ኣለካ እቲ ጠበቓ፣ ወይ ድማ ሬሽሹትስፈርሲሸሩንግ። ሬሽሹትስፈርሲሸሩንግ ንበይና ቪድዮ ኣላትኩም፣ እሳ ረኣይዋ። መዓስ እዩ ዘዋጽኣካ፣ መዓስ እዩ ዘይዋጽኣካ፣ ሬሽሹትስፈርሲሸሩንግ እንተለካ ኣብኡ ገሊጸዮ ኣለኹ። ሕጂ ኣብ ከምዚ ግን ኣነ ከማኽረኩም ዝደሊ፣ ገንዘብ ኣይትፍርሑ ወይ ክሳራ ኣይትፍርሑ። ብሕልፊ እቲ ጉዳይ እንድሕር 3 ወርሒ ክንቀጽዓካ ኢና ኢሎምኻ፣ ኩሉ ኣማሊእኻ ከለኻ፣ ሓደ ክትገብሮ ትኽእል ብኢሜይል ቅድም ትፍትን። ቅድሚ ቤራቱንግሻይን ዶ ሬሹትስፈርሲሸሩንግ ዶ ገለ ብኢሜይል ትፍትን። ሓንቲ ኢሜይል ኣብቲ ቴሌግራም ክሓድገልኩም እየ። ኣብ ዝቐረባ ግዜ ንሓደ ሓውና ዝፀሓፍኩሉ ማለት እዩ። ብድብድቡ እያሳ ግን መታን ክትፈልጡ ኡንግፌያ ክትቀይርዋ ትኽእሉ ኢኹም። ብድብድቡ እየ ፅሒፈዮ። እቲ ኬስ ስለ ዝተመሳሰለ ብናይ ኣውስለንዳ ብሕዋደ ፀገም ዝመፆ ገለ ማለት እዩ። በቲ ናቱ ጌጋ ከማን ኣይነበረን። ኩሉ እሱ ልክዕ ገይሩ ግን 3 ወርሒ ቀፂዖሞ ማለት እዩ። ከምዚ ዝብለኩም ዘለኹ። ቀልጢፍካ ኢሜይል ትፅሕፈሎም። ኣብቲ ኢሜይል ክትፅሕፈሎም ከለካ ኩሉ ዶኩመንቴሽን እንታይ እንታይ ጌርካ ናትካ ጌጋ ከም ዘይኮነ ኩሉ ኣብኡ ክተሪኦም ክትፍትን ብትግርኛን ብጀርመንን። ብትግርኛ ቅድም ትፅሕፎ፣ ድሓር ከዓ ብጀርመን። በርከ እቲ ዘተርጉመልካ ከሎ ኸኒ ልክዕ ዶ የተርጉመልካ ኣሎ? ሽዑ ኣብ ምንታይ ወሳኒ? ኣብ ጠበቃ እንድሕር በፂሕካ እቲ ትግርኛ ከማን መሊስካ ብደንቢ ተርጓማይ ክተተርጉሞ ትኽእል ኢኻ። እቲ ካልእ ሰብ ዝሕግዘኩም ዘሎ እንታይ ከም ዝፀሓፈ ከዓ ክርዳኣኩም ይፈትን፣ ይድገመልኩም ከዓ ከመይ እዩ ተረዲእዎ። በርከ እስኻ ዝፀሓፍካዮ ምናልባት ብጌጋ ተረዲእዎ ይኸውን። መሊሱ እንታይ ፅሒፉ ብጀርመን እሱ ከዓ የተርጉመልኩም፣ እንታይ እዩ ፅሒፉ ዘሎ ያ ወይ ክርዳኣኩም ፈትኑ ወይ ኣብ ጉግል ፈትሽዎ። ኣብኡ ከዓ ዝተፈላለየ መገዲ ኣሎ ማለት እዩ። ብጉግል ጌርካ ከማን ግዜ ወሲድካ ከምዚ ታቤለ ትሰደሎም። ዕለት ክንዲዚ ኣውስለንዳ ብሕዋደ ፅሒፈሎም፣ ዕለት ክንዲዚ ኸይደዮም፣ ዕለት ክንዲዚ ደዊለሎም። ግን ምድዋልን ምኽያድን ኣይሰርሕን እዩ። እቲ ኢሜይል ዝበለፀ ኢሜይል ዝፀሓፍካሎም፣ ደብዳቤ ዝፀሓፍካሎም ኣብኡ ኮፒ ጌርካ ትሓድገሎም ማለት እዩ። ኦኬ፣ መታን ክትረትዖም ማለት እዩ። ብኢሜይል እንድሕር ከማን ክረዳድኡኻ ክኢሎም ዝበለፀ ቀልጢፍካ እንድሕር እቲ ጉዳይ ሒዝካዮ ቀጥ ኣቢልካ ከማን ኣብ ከምኡ ክትዕወት ትኽእል ኢኻ። ክንደይ ኣለዉ ከዓኒ ዝዕወቱ ከምኡ። ኣብ ሌኑንግ 3 ሞናት ማለት ኣብ ሌኑንግ ናይ ግድን ማለት ኣይኮነን። ክትቅይሮ ትኽእል ኢኻ ማለት እየ። ተስፋ ክትቆርፅ የብልካን፣ ክትጭነቕ የብልካን፣ ዓዲ እንግሊዝ ሃፂልካ ክትከይድ የብልካን ማለት እዩ። ሶ፣ እዚ ብኢሜይል እንድሕር ዘይሰርሐ ግን ግዜ ከይቀተልካ፣ በርከ ውሑድ ግዜ እዩ ዘለካ። ኣብ ታሕቲ ተፃሒፋ ኣላ። ኣነ ከምዚ ዝዝክሮ ወርሒኣ ግን ኣብ ታሕቲ ፅሑፍ ኣለኩም። Innerhalb von einem Monat Widerspruch ክትእትው ትኽእል ኢኻ፣ እግባይ ክትብል ትኽእል ኢኻ ትብል። ኣብ ዝኾነ ደብዳቤ ኣብ ታሕቲ እዮም ዝፅሕፍዎ ክሳብ ክንደይ ግዜ ኣለካ። ኣብ ገሊኡ 1 ሰሙን እዩ፣ ኣብ ገሊኡ 2 ሰሙን እዩ። ኣብ ከምዚ ጉዳይ ግን ኣነ ከምቲ ዝፈልጦ ወርሒኡ ረኣይዎ። ግን ኩሉ ግዜ ኣረጋግፁ። ኣብ ታሕቲ ዝተፃሓፍልኩም እዩ ወሳኒ፣ ኣነ ዝበልክኹም ኣይኮነን። ሶ፣ ከከም ኬስ ማለት ከዓኒ እዩ። ሶ፣ ኣብ ወርሒ ግዜ ኣላትካ፣ ንኣብነት ብዙሕ ግዜ ኣብ ከምዚ እሳ እንድሕር ረኺብካያ እቲ ኣብ ወርሒ ክትጥቀመላ ኣለካ። ሰሙን ጥራይ እንድሕር ኮይና እቲ ኣብ ሰሙን ክትጥቀመላ ኣለካ። ብኢሜይል ብገለ ከማን ኮለል ክትብል የብልካን። ኣብ ሰሙን ግዜ ጥራይ ዘለካ ቀልጢፍካ ናብ ዝምልከቶ ኣካል ወይ በራቱንግሻይን ትሓትት። ገንዘብ እንድሕር ዘይብልካ ጥራይ እዮም ዝሕግዙኻ። ቪድዮ ኣላትኩም ኤክስትራ ናይ ከምኡ እንታይ ወረቃቅቲ ከም ዘድልየካ፣ ከመይ ጌርካ ኣንትራግ ኣብ ኣምትስገሪሽት ከም ትገብር ማለት እዩ። ያ፣ ኣምትስገሪሽት ያ። ኦዳ ሬሹትስ እንድሕር ኣለካ ከዓ ዝበለፀ ማለት እዩ። ምስቲኦም ሬሹትስ ደው ኢልካ ከምዝን ከምዝን ጉዳይ ኢልካ ንዕኦም ከማን እቲ ኬስ ክትነግሮም ኣለካ። ኣብ ከምዚ ከዓኒ ሰብ የድልየካ እዩ። እስኻ ጀርመን እኹል እንድሕር ዘይትኽእል ኮይንካ ዓቕምኻ ኣይኮነን ኣሕዋተይ። በርከ እንታይ ከዓ ይርኢ ኣለኹ ብዙሕ ግዜ ጠበቓ መሓዝ ማለት ኮሚኒኬሽን የድልየካ እዩ። ምስቲ ጠበቓ ኮሚኒኬት፣ ፅሩይ ኮሚኒኬሽን እንድሕር ክትገብር ዘይትኽእል ኮይንካ ንሽሙ ኢኻ ሒዝካዮ ዘለኻ። እሱ ከምቲ ዝግብኦ ክረትዖም ኣይክእልን እዩ። እቲ ጉዳይ ከዓ ቀጥ ኣቢሉ ክሕዞ ኣይክእልን እዩ። በርከ እቲ ጠበቓ ብዙሕ ግዜ የብሉን። ኣብ ሓፂር ግዜ እቲ ኬስ ናትካ ክፈልጦ ኣለዎ። ኣብ ሓፂር ግዜ ከዓ እቲ ኬስ ክርድኦ ኣለዎ። እቲ ኣገደስቲ ነጥቢ ከዓ እንታይ ከም ዝኾነ እስኻ ኣብ ሕጂ ብዚ እኳ ርዱእ እዩ፣ እዚኣ ቪድዮ ስለ ዘላትኩም። ግን ኣብ ገሊኡ ኬስ ኣየና እዩ እቲ ነጥቢ ወሳኒ ክትነግሮ ዘለካ? ግዜ ከማን የብሎም። ስለዚ እስኻ ኣየናይ ነጥቢ ኢልካ ሓሲብካ ክትነግሮ ከለኻ ፅፉፍ ክኸውን ኣለዎ። ናትካ ጀርመን ፅሩይ እንድሕር ዘይኮነ ኣብ ከምዚ ተርጓማይ ጌርካ ክትከይድ ኣለካ። ወይ እቲ ተርጓማይ ፅቡቅ ገይሩ፣ ሒዝካዮ ክትከይድ ዘይኮነስ እቲ ጠበቓ ኮፍ ኢሉ በብሓደ ክሓተኩም ገለ ከማን ግዜ የብሉን። እንተ ግዜ ወሲዱ ከዓ እስኻ ኢኻ ትኸፍሎ። ስለዚ እቲ ናትካ ኮስት ተጥፍኦ ናብቲ ጠበቓ ውሑድ መታን ክኸውን ታቤልን ክትፅሕፍ ይሓይሽ። ኣነ ብታቤል እየ ዝብሎ። ስለምንታይ ዕለት ክንዲዚ ከምዚ ነይሩ፣ ዕለት ክንዲዚ ከምዚ ኮይኑ፣ ዕለት ብሰንኪ ከምዚ ከዓ እዚ መሰለይ ኮይኑ ይስምዓኒ፣ እንታይ ይመስለካ፣ እንታይ ክገብር ይኽእል ኢልካ፣ ብራቱን፣ ትሓትት ማለት እዩ። ብዙሕ ግዜ ከዓኒ ከምዚኢታት እንድሕር ጠበቓ ኢዱ እንድሕር ኣብቲ ጉዳይ እትይዎ፣ እሳቶም ከማን ኣፀሓሕፍኦም ድዩ መሰልካ ድዩ ከም ካልእ ገይሮም እዮም ዝሕልውዎ ማለት እዩ። ብሕልፊ እንድሕር ዘይግባኣካ ሰዲዶምልካ፣ ኣብዚ ኣድላይ ጉዳይ ጥራይ ከዓ ጠበቓ ክንሕዝ ኣለና እምበር፣ ኣብ ዘየድሊ ከምቲ ካልእ ቪድዮ ዝብሎ ዘለኹ፣ ፋሚልየንዙዛመንፊሩንግ ወይ ናይ ጀርመን ፓስ ኢልካ ብግዴታ ቀልጢፍካ ጠበቓ ክትሕዝ የብልካን። እዚ ሕጂ ካልእ ጉዳይ እንድዩ፣ ግን ክብለኩም ይደሊ፣ በርካ ኣብ ከምኡ ከማን ብዙሕ ጌጋ ይርኢ። ኣብ ዘይ ዕዳኻ ተኣቱ ንጠበቓ ክትከፍል ኢልካ፣ ግን ወላ ሓደ ንዘይፈትሖ ከዓነ፣ ንዘይፈትሖ። ስለዚ ኣብ ከምኡ፣ ኣብዚ ናይ ስራሕ ግን ናይ ግድን ጠበቓ ክትሕዝ ኣለካ። በርክ ስለምንታይ ኣብ ከምዚ ጠበቓ ክትሕዝ ኣለካ? እንተ ሬክትስሹትስ ዘይብልካ፣ ቤራቱንግሻይን ዘይሃቡኻ ከማን ኡንግፌር ኣፕሌኑንግ እንድሕር ኢሎምኻ፣ ፕላስ ማይነስ፣ እዚ ከማን ከምቲ ገምጋም እዩ፣ ያ። ንዓይ ግን 300 ጥራይ ሓቲት፣ ንዓይ ግን 800 ሓቲት ንኸይትብሉ ንብዚ፣ ሓሙሽተ ክሳብ ሽዱሽተ ወይ ሸውዓተ ከባቢ እዩ ዋግኡ፣ ሚእቲ ማለት እዩ፣ የዋፅኣካ እዩ። ሕሰበሉ፣ 500 ከፊልካ ወይ 600 ከፊልካ ናይ ሰለስተ ወርሒ ገንዘብ ዝግብኣካ ክምለሰካ ዶ ይሓይሽ ወይ ድማ ኣብ ዘይዕዳኻ ክትኣቱ? ስለዚ ይግብኣካ እዩ። እቲኣ ሬሽኑንግ ናይቲ ጠበቓ ከዓ እንድሕር ሒዝካያ ኣብቲ ናትካ ሽቶያ ኣክሊያውን ክትመዝግባ ትኽእል ኢኻ። ኣብኡ ከዓ ገሊኡ ይምለሰካ እዩ። 500 ይኮነን ካብ ሽቶያ ኣክሊያውን ዝምለሰካ፣ ግን ይምለሰካ እዩ ገሊኡ ማለት እዩ። እንታይ እዩ ዝምለሰካ፣ መዓስ እዩ ገለ ኣብቲ ቪድዮታት ናይ ሽቶያ ኣክሊያውን ትረኽብዎ ኢኹም። እሱ ከማን ንበይኑ ኣሎ መዓት ቪድዮታት። ሶ፣ ጠበቓ ክትወስድ ከለኻ ከዓ ተጠንቂቕካ ዝግደሰልካ ጠበቓ፣ ንገንዘቡ ጥራይ ዘይኮነ ክትወስድ ኣለካ። ኦኬ፣ እቲ ጠበቓ ግን ኣብ ከምዚ እንታይ ክገብር ይኽእል? እሱ እዩ። ስለምንታይ ከዓ ኣነ ይብለኩም ኣለኹ፣ ናይ ግድን ውሰድ ዝብለካ ዘለኹ፣ እቲ ክዕወተሉ መገዲ ላዕሊ ስለ ዝኾነ ኣብዚ ኬስ። እቲ ጠበቓ እንታይ ክገብር ይኽእል? እቲ ምኽንያት፣ ንኣብነት እቲ ደንጊኻ ሂብካዮም ንበሎ፣ ናትካ ጌጋ እዩ ንበሎ፣ ሕራይ ናትካ ጌጋ ስለ ዝነበረ፣ እንታይ ክገብሮ ይኽእል እሱ ሽዕኡ? ንኣብነት፣ በቃ ደንጊኻ ሂብካዮም፣ ዲፕሬሽን ነይርካ፣ ሓሚምካ ነይርካ ዲኻ? ኤክሳክትሊ፣ እንድሕር ሓሚምካ ነይርካ ከማን ኣብቲ ግዜ እቲ በቃ ኣነ ሓሚመ እየ ነይረ፣ ኣብ ስራሕ ከማን ኣይወፈርኩን፣ ንኣብነት እየ ዝብለኩም ዘለኹ፣ ወይ ስራሕ እንዳወፈርካ ከማን ጃስት ረሲዕካዮ ንበሎ፣ እቲ ጠበቓ እንታይ ክገብር ይኽእል? ባዕሉ፣ ምስኦም ተኻቲዑ ማለት እዩ፣ ብፅሑፍ ማለት እዩ ኩሉ። እቲኤን ሰለስተ ወርሒ ኣብ ክንዲ ኣብ መጀመርያ 12 ወርሒ እየን ዝግብኣካ ንበሎም፣ ካብ ኣርባይትስሎዘንጌልድ 1 ንበሎ፣ እቲኤን ናይ ሰለስተ ወርሒ ናይ መወዳእታ ከሳግረን ይኽእል እዩ። እንታይ ማለት እዩ እዚ? ካብ ወርሒ ቀዳመይቲ ወርሒ ገንዘብ ትወሃብ ኢኻ፣ ኣብ ክንዲ 12 ወርሒ ግን ትሽዓተ ወርሒ ጥራይ ይህቡኻ ማለት እዩ። እስኻ ሽዕኡ ትሽዓተ ወርሒ ግዜ ኣለካ ስራሕ ክትረክብ ወይ ኣውስቢልዱንግ ክትደሊ ወይ ማለትስ ኣርባይትስሎዘንጌልድ 1 እዮም ዝኸፍሉኻ። ድሕሪ ትሽዓተ ወርሒ ግን ናብ ኣርባይትስሎዘንጌልድ 2 ክትሰጋገር ኢኻ። ኦልሬዲ ሰለስተ ወርሒ ከሲርካ እንዲኻ፣ ግን 12 ወርሒ ዝግባኣካ ዝነበረ ትሽዓተ ወርሒ ጥራይ ይህቡኻ ኣለዉ። ኣብ መወዳእታ እቲኤን ሰለስተ ወርሒ ግን ናብ መወዳእታ ከሳግረን ይኽእል እዩ። ተረዲእኹምኒ? ስለዚ ኣብ ከምዚ በጃኹም ጠበቓ ሓዙ፣ ሸለል ኣይትበሉ። ብእዋኑ ከዓ እቲ ጉዳይ ቀጥ ኣቢልኩም ሕዝዎ። በርከ ወርሒ እንድሕር እቲኣ ቪዳሽፕሩኽስፍሪስት፣ እቲኣ ፍሪስት እንድሕር ሓሊፋትካ፣ እቲኣ ወርሒ እንድሕር ሓሊፋ ሓደ ክትገብር ኣይትኽእልን ኢኻ። በቃ፣ ስለዚ ኣብ ብእዋኑ፣ ኣብ ላይዳ ኣብ ብዙሕ ኬስስ ደንጊኹም ትነግሩኒ፣ ወዳ፣ ኣነ እኳ ወላ ሓደ ክገብር ኣይክእልን እየ፣ ክትነግሩኒ ከማን ኣይድልን እዩ። እዚ ዝብለኩም ዘለኹ ክትጥቀምሉ ግን ተስፋ ይገብር። እቲኣ ደብዳቤ ሕጂ ኣጋጣሚ ነዚ ሓደ ሓውና ስለ ዝፀሓፍኩሉ ኣብ ቴሌግራም ክሓድገልኩም እየ። እዚ ግን እንታይ ማለት ኣይኮነን፣ በብሓደ ኣይትሕተቱኒ። ከምቲ ኩሉ ግዜ ዝብሎ፣ እዚ ሶሻል ሜድያ እዩ፣ ማስ ሜድያ እዩ፣ በብሓደ ክምልስ ኣይክእልን እየ። እዚ ዝህበኩም ዘለኹ ግን ክጠቕመኩም ተስፋ ይገብር። ካብ ዘይዕዳኹም ክትድሕኑ፣ ካብ ዘይጭንቀትኩም ክትድሕኑ፣ ካብ ዘይ ዲፕሬሽን ናትኩም ክትድሕኑ፣ እዚ ዓዲ ከዓኒ ብኡ ጌርኩም፣ በርከ ብዙሓት ሕጂ፣ እዚ ዓዲ ይጸልእዎ በቃ፣ ብሰንኪ ከርተት፣ ብሰንኪ፣ ያ፣ ሓቆም ከዓኒ ማለት በቲ ሓደ ወገን ናቶም ጌጋ ዘይኮነ ከምዚ ክፍጸም ከሎ ጽልኣት ከሕድረልካ ክእል እዩ። ግን ጃስት ሕግኻን መሰልካን ክትፈልጥ ኣለካ፣ ስማርት ክትከውን ኣለካ፣ ቅድሚኦም ሓሲብካ ክትጸንሕ ኣለካ ማለት እዩ። እዚ ኢታት እንድሕር ጌርካ ግን፣ እቲ ተኽእሎ ኣብ ዕዳ ክትኣቱ ብጣዕሚ ታሕቲ እዩ። ይብል ኣነ። ካልእ ነጥብታት ኣገዳሲ ትብልዎ ዝረሳዕኽዎ እንድሕር ኣሎ ኣብቲ ኮመንት ጸሓፍዎ። ሓበሬታ ንኻልኦት ዝኾኖም ማለት እዩ፣ ወይ ተመክሮ ናትኩም፣ ከምኡ ዝፈታሕኹም፣ ከምኡ ዘጋጥመኩም ኣብ ታሕቲ ጸሓፍዎ። ከምኡ ጌርና ከዓኒ ኢንተርኤክት ንገብር ማለት እዩ። ነንሕድሕድና ከዓኒ ንለዋወጥ። ጠበቓታት ሓደ ጥዑይ እንድሕር ንኻልእ ሓውኻ ሓጊዙ እሱ ክትወስድ ሕሸካ ካብ ዘይትፈልጦ። ኣብ ከምዚኢታት ከዓ ቀልጢፍኩም ተዛረቡ ኢኹም፣ ቀልጢፍኩም ሰብ ሕተቱ። ኣብቲ ሕብረተሰብ ከማን መን ክሕግዘኒ ይኽእል፣ መን ኣሎ? እዚ ከዓ ኣገዳሲ ይብሎ። በርከቲ ኢንፎርሜሽን ብዙሕ ግዜ ንመን ከም ዝሓቱ ስለ ዘይፈልጡ፣ እንድሕር ሓቲትካ ጥራይ ኢኻ መፍትሒ ትረክብ። እንድሕር ሓቢእኻዮ ወይ ኣሰኪፍካ ወይ ጸቕጢ ገይርልካ፣ ሓቢእኻዮ፣ ዝሕግዘካ ሰብ ከማን ኣይትረክብን ኢኻ። ስለዚ ቀልጢፍካ ሰብ ክትደሊ፣ ኣብቲ ሕብረተሰብ ድዩ፣ ኣብ ካሪታስ ድዩ፣ ኣብ ገለ ድዩ። ከምዚ ክብለኩም ከለኹ ከዓኒ ግን ከምዚ ዓይነት ከርተት ከጓንፈካ ከሎ ኩሉ ግዜ ብኽፉእ ዓይኒ ኣይትረኣዮ። ዝገርመኩም፣ ካልእ ኬስ ክነግረኩም ክፍትን እየ። እቲ ዘሐጉሰካ ኣብ ገሊኡ ከዓኒ ከምዚ ከርተት ኣቢሎሞ ንሓደ ሓውና ኣጋጣሚ ኣብቲ ከርተት እንዳበለ ከሎ ከዓ መዓት ዕዳ ብኻልእ፣ ናይ ቅድሚ ሕጂ ዝነበሩ ድዩ ገለገለ መፂዎ ማለት እዩ። ሽዑ መሊሱ ጭንቀት ገይሩሉ ማለት እዩ። በቲ ገንዘብ ኣብዮሞ፣ በቲ ከዓ ዕዳ ዘይሓሰቦ መፂኡ፣ ቅድሚ ሕጂ ከማን ዝሰደድሉ ዘይኸፈሎ ገለመለ። ሕጂ ኩሉ ተኣኪቡ ሽዑ፣ ኦፍ ኮርስ፣ ንግዚኡ ጭንቀት ገይሩሉ፣ ግን ናቱ እንታይ ገይሩ ቀልጢፉ ናብዚኦም ካሪታስ ሹልድና በቓቱን ከይዱ፣ መዓት ዕዳ ዝመፁ ሒዙ፣ ኣጋጣሚ ከዓ ብሓንሳብ ኮይኑ ኩሉ ማለት እዩ። ምስቲ ስራሕ ጠጠው ምባሉ፣ ምስቲ ገንዘብ ምኽኣሎ መንግስቲ፣ በቲ ከዓኒ እዚ ዕዳ መፅዩ። ኣሎራ በቲ ነቲኦም መንግስቲ ተኻቲዕዎም ተዓዊቱ ንምሸቱ፣ በቲ ቅድሚ እቲኦም፣ ምስቲኦም መንግስቲ ምዕዋቱ ከዓኒ ናብቲኦም ካሪታስ ከይዱ፣ ገንዘብ ከሊኦም ኣለዉ፣ ገዛ ክራይ ኣይከፈልኩን፣ ከምዝን ከምዝን ጉዳይ ኣለኒ፣ እዚ ከዓ ዕዳ ናይ ቅድሚ ሕጂ ዝነበረኒ መፂኒ ኢሉ ኩሉ ምስ ኣቕረበሎም፣ ኩሉ ወረቓቕቲ ጽፉፍ እዩ ነይሩ ናቱ። ዋይ፣ እዚስ ዓቕምኻ ኣይኮነን ኢሎም፣ ባዕልና ክንዓጽወልካ ኢና፣ ምስኦም ክንረዳዳእ ኢሎም እቲኦም ካሪታስ እቲ ጉዳይ ኣብ ኢዶም ሒዞሞ ከም ዘይከፍሎ ገይርዎ ማለት እዩ። ናይ ግድን እቲኦም ካሪታስ ካብ ናቶም ካሳ ዝኸፍልዎ ከዓ ከይመስለኩም፣ ዝተፈላለየ ክስታይ ዘሎ። ሓንሳ ሓንሳ ምስኦም ተዛሪቦም፣ እዚ ቆልዓ ጭራሽ የብሉን፣ ስለዚ ሕደጉሉ፣ በቃ ኣውስቡኽን ግበርዎ ይብልዎም ማለት እዩ። ሕጂ እንታይ ክብለኩም ዝደሊ፣ ኣብ ከምዚ፣ ንኹላትኩም ዕዳ ክሓድጉልኩም እዮም ማለተይ ከዓ ኣይኮነን። ኣብዚ ኣብኡ ኸማን ኣጋባብ ኣሎ። መዓስ እዮም ዝሓድጉልካ፣ መዓስ እዮም ዘይሓድጉልካ። ቀንዲ ግን ምፍታን እዩ። ድማ እቲ ስሩዕ ከዓ ክኸውን ኣለዎ። ድማ እቲ ዕዳ እንድሕር ኣለካ ከዓ ኩሉ ብሓንሳብ ሒዝካ ይኸይድ። ሎሚ ክልተ ዕዳ ሒዝካ ሎም ከይድካ፣ ጽባሕ ከዓ ኣርባዕተ ዕዳ ወይ ክልተ ዕዳ መሊስካ፣ ከምኡ እንድሕር ኮይኑ እቲ ቀዳማይ ጥራይ እዮም ዝኸፍሉልካ። ሓደ ግዜ ጥራይ እዮም ከዓ ከምኡ ዝሕግዙኻ ክትፈልጥ ዘለካ። ካልኣይ ሳልሳይ ግዜ ከምኡ ኣይሕግዙኻን እዮም። ስለዚ ኩሉ ኣጻፊፍካ ብሓንሳብ ክትማልኦ ኣለካ። ዝበለጸ ከማን ታቤል እንድሕር ጌርካ ከተረድኦም ኣለካ ከዓ ብምንታይ ኣቲኻ ኣብዚ ዕዳ ዘይግባኣካ፣ ማለት እቲ ኩነታት ክተረድኦም ኣለካ። ጸቕጢ ከም ዝገበረልካ፣ በቃ ከምኡታት እንድሕር ኣረዲእኻዮም። ስለዚ እዚ ከዓ እንታይ ይበሃል ብጀርመን? ግሉክ ኢም ኡንግሉክ። በቲ ክንደይ ጭንቀት ገይሮምሎም መንግስቲ፣ በቲ ግን ከዓ ዘይሓሰቦ ዕዳ ተዓጺሉ፣ በቲ ከዓ ንጽንሕ ኢሎም እቲኦም መንግስቲ ከዓ ገንዘብ ክኸፍልዎ ጀሚሮም፣ ማለት እቲ ዝሓለፈ ከማን ኩሉ ኦኬ ኢሎሞ ማለት እዩ፣ ተኣብሌኑ፣ ሓዲጎሞ። ስለዚ፣ ከጨንቐካ ከሎ ሓንሳ ሓንሳ ኩሉ ብሓንሳብ መፍትሒ ከማን ናይ ካልእ ትረክብ። እዚ ወዲ ሕጂ እዚ ቆልዓ ዕድል ገይሩ ከማን ኣብቲ ክሰርሕ ከሎ እቲ ዕዳ መፂዎ ነይሩ እንተዝኸውን፣ ኣይምስከፈልሉ፣ ንስኻ ደኣ እቶት ኣለካ ክብልዎ እዮም ናይ ግድን፣ ምሽ ዶ? እሱ ግን ኣብቲኣ ስራሕ ጠጠው ዝበላ፣ ኣብቲኣ መንግስቲ ዝኸልእዋ ኩሉ ምስ መፅኦ፣ እዚኦም ካሪታስ ሹልና ብኻቱ ኦኬ ኢሎሞ ማለት እዩ። ናይ ግድን ካሪታስ ጥራይ ኣይኮኑን ከዓኒ ዝተፈላለዩ ኣብ ዝኾነ ከተማ ኣለዉ፣ እሱ ፈትሽዎ ኢኹም። ኣብ ገሊኡ ሊንክ ሓዲገ ኣለኹ መስለኒ፣ ግን ኣብ ጉግል ከማን ክትረኽብዎ ትኽእሉ ኢኹም። ኤንድ፣ ብርኪ ኣብ ከምኡ ከማን ብዙሕ ኮመንት ረኺበ፣ ክላእ እዚ ባዕልኻ ከፊልካ ወይ ክላእ ጀርመን ሓዲግካዮ ክትሃድም ኣለካ፣ ገለ ብዙሕ ኣሎ። ግን፣ እንድዒ ኣብ መጻኢ ክንሪኦ ኢና እሞኒ ከም ብምንታይ ከርእየኩም ከም ዝኽእል ከምኡ ከም ዘሎ፣ ካልኦት ሰባት እንድሕር ከምኡ ኣለኹም ዝኸፈለልኩም ከዓ ኣብ ታሕቲ እስከ ጸሓፉለይ በጃኹም። በርከ ብዙሓት ሰባት መንእሰያት ኣይኣምኑኻን እዮም ከምዚ ክተረድኦም ከለኻ፣ ግን ንኹላትካ ይኸፍሉልካ ከዓ ማለት ኣይኮን። ወሳኒ እዩ ከዓ ናይ ምንታይ እዩ ብገበን ዝክመፅእ ዕዳ እንድሕር ኮይኑ ገበን መቕፃዕቲ እዩ። ስለዚ ኣይከፍሉልካ ንኣብነት እዩ ምሽ ኣለኩም። ስለዚ ይፍልልይ ኣለዎ። ኣይ ናይ ዕዳ እዮም፣ መዓስ እዮም፣ ንመን እዮም ዝኸፍልሉ፣ ተረዲእኩምኒ? ንኣብነት ሓንቲ ሲንግል ማዘር ብዘይ ሓሳባታ ብዘይ ምፍላጣ ኣብ ገለ ኮንትራት ኣትያ እንድሕር ወላ ሓደ እቶት ዘይብላ ከዓ በይና ተዕብያ ኣላ። ኦፍኮርስ እሳ ሕጂ ብዘይ ምፍላጥ ስለ ከምኡ ዝገበረት ብካልእ ዓይኒ እዮም ዝርእይዎ። እቲ ሓደ ግን ብገበን ጉዳይ ድሕር ኣብቲ ጉዳይ ኣትዩስ ከመይ ገይሮም እዮም እሞ ንገበን መቕፃዕቲ ዝኸፍልሉ? እስኻ ንኣብነት ማኪና ናይ ስራሕ እንድሕር ኣለካ፣ ካመራ ከዓ ስኢላትካ፣ እቲኣ ማኪና ናይ ስራሕ ትኹን እምበር እቲ ዝተለኣኽካዮ መገዲ ናይ ስራሕ ይኹን እምበር እቲ ዝሰኣሉኻ ቀልጢፍካ ስለ ዝዘወርካ ወይ ብቀይሕ ስለ ዝሰገርካ እቲ ወሃቢ ስራሕ ኣይኮነን ዝኸፍለልካ። እቲ ንዑ ኢልካ ኢኻ ትጓዓዝ ዘለኻ፣ ግን ናትካ ጌጋ እዩ። ዘይፍቀድ ነገር ከዓ ኢኻ ጌርካ። ኣሎራ እስኻ ባዕልኻ ክትከፍሎ ኣለካ። እሱ ከዓ ኣብ ከምኡ ከዓ ፍልልይ ኣሎ። ኦፍኮርስ ያ ብዙሕ ሕጂ ክትብል ትኽእል እንዲኻ ኣብዚ ኣርእስቲ ንባዕሉ ከማን፣ ግን ከም እቲ ርድኢት ኣብ ገሊኡ ይጎድለና እዩ ኣሕዋተይ። ኣይ ዶንት ኖው፣ በቲ ኮመንት እንደ ዝፈልጦ፣ ያ ገሊኡ የስሕቐኒ እዩ፣ ገሊኡ ያ ሸለል ኢልካ ትሓልፎ። በርከ በዚ ቪድዮ ከዓ መሊሰ ክጠቕሰልኩም ይፍትን እንታይ ማለት እዩ ከም ዝኾነ። ኣብ ብዙሕ ግን ጌጋ ርድኢት ኣለና። ስለዚ እቲ ቪድዮታት ክትርእይዎ ፈትኑ። እቲአን ዝበልኩኹም ናይዚአን ኩለን ኣርእስቲ ዝተፈላለየ ቪድዮ ኣሎ። እንድሕር እቲኦም መንግስቲ እባ ከዓኒ ስለምንታይ እዮም ከዓኒ እባ ከምዚ ፈሊጦም እንዳፈለጡ ከለዉ ሽፔኸ ዝህቡኻ እንድሕር ኢልና ከዓ፣ ማለትስ ጌጋ ዘይገበርካ እንድሕር እዚኣ ከዓ መወዳእታ ክብለኩም ይደሊ። ሓደ እቲ መንግስቲ ናቱ ዕላማ እንታይ እዩ? ዝወሓደ ገንዘብ ነቲ ህዝቢ ክህብ ማለት እዩ። በርከ ሽፓቕን ክገብር ማለት እዩ። ሽፓቕን ማለት ስኒ ዝኾነ ምኽንያት ረኺቡ ከም ዘይግብኣካ ክረድኣካ፣ እሱ እዩ እቲ ዕላማ። ያ ኣብ ገሊኦም ከማን ኣለዉ ከምዚ ከምኡ እንድሕር ብብዝሒ ኬስስ ገይሮም፣ ያ ከምዚ ምቑሽሽ ዓይነት ዘለዎም ኣሎ። ተረዲእኩምኒ? ኣየናይ ኬስ ስኒ ከም ዘይከፈልዎ ማለት እዩ። ተረዲእኩምኒ? ኣየናይ ኬስ ኣብቲ መንግስቲ ስኒ ቆጢቡ ማለት እዩ። ተረዲእኩምኒ? ኣበየናይ ኬስ መንግስቲ ቆጢቡ። ኣብ መን እዮም ከዓ ዝቁጥቡ? ኣብቲ ሰብ መሰሉ ዘይፈልጥ፣ ኣፍልጦ ዘይብሉ፣ ኮሚኒኬሽን ጎደሎ ዝኾነ ማለት ብፅሑፍ ድዩ ብቃል፣ ቃል ኣነ ጀርመን ይዛረበ ክትብል ከለኻ ፅፉፍ እንድሕር ዘይኮነ ኣይርድኡኻን እዮም። ተረዲእኩምኒ? ብዙሓት ከማን ከቢድ እዩ ንዕኦም። ንዓና ነንሕድና ንሕና ንረዳዳእ። ናትካ ጀርመን ከማን ፅቡቅ እንድሕር ዘይኮነ ዝያዳ ይርዳእ እንታይ ክትብል ከም ዝደለኻ። ሓደ ፃዕዳ ግን ልክዕ በቲ ዝግባእ እንድሕር ዘይተዛረብካ ጭራሽ ኣይርድኦን እዩ እንታይ ከም ትብል ዘለኻ እንድሕር ኣስተብሂልኩም ማለት እዩ። ተረዲእኩምኒ? ስለዚ ናቶም ዕላማ ጎደሎ ገንዘብ ክህቡኻ እዮም፣ ሽፓርን ክገብሩ፣ ቁጠባ ማለት እዩ። ስለዚ እስኻ ኣብ ከምዚ እስኻ እቲ መሰልካ እንድሕር ፈሊጥካ እቲ ዝግብኣካ ከም ትረክብ ክትገብር ኣለካ። ፐርከ ኣርባይትስሎዘንጌልድ 1 ክትወሃብ ከለኻ እቲ ዝኸፈልካዮ ቀረፅ ማለት እዩ። እቲ ኣብቲ ዕቁብ ዝኸፈልካዮ ማለት እዩ። ኣርባይትስሎዘንጌልድ 2 ገሊኦም ሕጂ እንታይ ይገብሩኻ? እዚ ኩሉ ምስ ተኻታዕኻ ላዕልን ታሕትን ምስ በልካ ገለ ኦኬ በል እሞ ንሕና ኣርባይትስሎዘንጌልድ 2 ክንህበካ ኢና ይብሉኻ። ኣብ ገሊኦም ከምኡ ገይሮም ከዓ መሊሶም የታልልዎም። እቲ ሓውና ኣፍልጦ ዘይብሉ ግን ይሕጎስ ማለት እዩ። ኦህ ይህቡኒ እዮም ይብል። እስኻ ግን እቲ ቀንዲ መሰልካ ወሲዶም 12 ወርሒ ክትክፈል ዝግብኣካ ዝያዳ ገንዘብ ከዓኒ ካብቲ ምስቲ ደሞዝካ እንዲ ዝኸይድ ኣርባይትስሎዘንጌልድ 2 ጎደሎ እዩ ዝመፀካ ሓደ። ካልኣይ ነገር ከዓኒ መሊስካ ቀልጢፍካ ስራሕ እንድሕር ረኺብካ ከም ሓደ ክሬዲት ክቕይርዎ ይኽእሉ እዮም። ዋ እስኻ ደኣ እሞ ወርሒ ክልተ ወርሒ ጥራይ ባን ኢኻ ጠጠው ኢልካ ኢሎም ምለሰልና እቲ ቅድሚ ሕጂ ዝኸፈልናካ። ፐርከ ካብ ኣርባይትስሎዘንጌልድ 2 ኢኻ ከፊልካ። እዚኣ ኬዝ ከማን ርእየ ኣለኹ ገሊኦም ብጣዕሚ የሕዝን። ፐርከ እሳቶም ይህቡኒ እዮም ጥራይ ስለ ዝበለ ካበየናይ ካሳ ከም ትወሃብ ዘለኻ ግን ኣይተረዳእካን። ክርዳእካ ከዓ ከቢድ እዩ ሓቂ ሓይሽ እንድሕር ኣንኳይ እስኻስ እቲ ጀርመን ዝኽእል ከማን ሓበሻ ወይ ጀርመን ንባዕሉ ጀርመናዊ ንባዕሉ ከማን ልክዕ እቲ ሕግታት እንድሕር ዘይትፈልጦ ኮይንካ ካበየናይ እዮም ዝህቡኒ ወይ እንታይ እዩ ፍልልዩ ኣይትፈልጥን ኢኻ። እስኻ ከም ዝሃቡኻ ጥራይ እዩ ዝመስለካ። እንታይ ደኣ ጎደሎ ሂቦሙኒ? ምናልባት ከማን ደሞዝካ ብዙሕ እንድሕር ዘይኮነ ዳርጋ ፕላስ ማይነስ ሓደ እዩ፣ ተረዲእኹምኒ? ሶ ዋ እንታይ ደኣ ጎዲሉ? ዝያዳ ዶ ምስ ተገባኣኒ ነይሩ? ስለምንታይ ደኣ ጎደሎ ሂቦም? ንኣኽ ነዚአን ኢለስ ኣይካታዕኒ፣ እንቋዕ ሃቡኒ እንድሕር እዚ ኩሉ ስትረስ ኢልካ ትቕበሎም። እዚ ከዓ ጌጋ። ስለምንታይ? እስኻ ኣርባይትስሎዘንጌልድ 1 እንድሕር ተዋሂብካ፣ ኣብ ምንታይ ኣቲኻ ኣለኻ? 2 እንድሕር ተዋሂብካ፣ ካብቲ ዝኸፈልካ ኣርባይትስሎዘንጌልድ ዝወሰዱልካ ካብቲ ሽቶያ ናትካ ኣይኮንካን ትቕለብ ዘለኻ፣ ካብቲ ካልእ ሰብ ዝኸፍሎ ዘለኻ። ክልተ ካሳ እየን ብሓፂሩ። ኣይ ሆፕ ኣብዚኣ ክትርድኡኒ። እንድሕር ዘይተረዳእኩም ንገሩኒ ብታሕቲ። ስለዚ ንሳቶም እንታይ እዮም ዝርእይዎ? ኢበርብሪኩንግስጌልድ፣ ከምዚ ክሬዲት፣ ከምዚ መሳገሪ ናብ ስራሕ ጥራይ እዮም ዝህቡኻ ዘለዉ። እሱ ምለሰልና ክብሉኻ ከዓ ይፍቀደሎም እዮም። ናይ ግድን ኣይኮነን ምለሰልና ዝብሉኻ፣ ኣብዚ ኸማን ናቶም ውሳነ እዩ፣ እቲኦም ኦፊስ ክውስንዎ ይኽእሉ እዮም። እቲ ሕጊ ግን የፍቅደሎም እዩ። እዚ ከዓኒ ጠንቂ ኣለዎ ማለት እዩ። ስለዚ እስኻ ክትስከፍ የብልካን። ብሕልፊ ሰራሕተኛ እንድሕር ነርካ፣ ብሕልፊ እኹል ዓመታት እንድሕር ሰሪሕኻ፣ ብውሑድ ዓመት ክኸውን ኣለዎ ከምቲ ኣነ ዝፈልጦ። ሶ እንድሕር እዚ ሰሪሕኻ ሱቕ ኢልካ ካብ ኣርባይትስሎዘንጌልድ 2 ከዓ ኣይትቐበል። በጃኹም እዚ ፍልልይ ኣሎ። እቲ ፍልልይ ከዓ ክርዳእካ ፈትን። ድማ ካብ ስራሕ እንድሕር ኣውፂኦምኻ፣ እንድሕር ድሕሪ እዚ ኩሉ ተዓዊትካ ይኸፍሉኻ ኣለዉ፣ ገንዘብካ ድሕሪ ክንደይ ከርተት ሂቦምኻ፣ ከም ዓቢ ጭንቀት ኣይትረኣይዎ። ተሓጎሱ ኸማን ንግዚኡ ማለት ስኒ ብክስታይ ኣይትረኣዮ፣ ኣይትጨነቕ። ቀዳማይ ነገር ኣብ ጀርመን እኹል ስራሕ ኣሎ ኣብ መብዛሕትኡ ዓዲ። ብስራሕ ምኽንያት ኢልካ ኸማን ናብ ካልእ ዓዲ ትፈትዎ ክትቅይር ከለኻ ይሕግዙኻ እዮም። ኣብቲ ከተማ ትደልዮ ገዛ እንድሕር ረኺብካ ማለት እዩ። ኣብ ከምኡ ኸማን ብዙሕ ሓገዝ ኣሎ። ኣብ ካልእ ቪድዮ ቀደም ዘስራሕክዋ ቪድዮ ኣላ ናይዚኣ ኸማን፣ ከም ሓደ ዕድል ረኣዮ። ሓድሽ ከተማ ሓድሽ ስራሕ ክትረክብ ወይ ሓድሽ ስራሕ ኣብቲ ዘለኻዮ ከተማ ክትረክብ ወይ ዝበለፀ ስራሕ ከዓ ክትረክብ ሆፕፉሊ። እቲ 3 ወርሒ ክቐፅዑና ከለዉ እሳቶም እንታይ እዮም ግን ዝደልዩ? በቃ ዓቕሉ ፀቢቦ ከይተረድኦ ኣብ ዝኾነ ስራሕ ክኣትወልና እዩ። ኣብዚ ከም ሓደ ኬስ ኣይኣቱን እዩ። ስለዚ እሳቶም እንታይ እዮም ዝፍትኑ? በር ከይፈልጡ እዮም። ሓንሳብ እቲ ሰብ ገንዘብ ክቕበል ምስ ጀመረ ሸለል ክብሉ እዩ ነቲ ስራሕ። ስለዚ ካብ መጀመርያ ኣብ ሌኑን ክሰዱልካ ከዓ ይፍትኑ፣ ዘይግባኣካ ገሊኦም ማለት እዩ። ያ ክላ ድሓን ዓቕሉ ፀቢብዎ ገዛ ክራይ ዝኽፈል ኣለዎ፣ ገለ ዝኽፈል ኣለዎ፣ ከይፈተዎ ላዕልን ታሕትን ኢሉ ኣብ ዝኾነ ስራሕ ክኣትው እዩ፣ ኣየማርፅን እዩ። ስለዚ ዝፈልጥዎ ከዓኒ ብዝኾነ ምኽንያት ብዘይጠቅም ምኽንያት ክኸልኡኹም ይፍትኑ ማለት እዩ። ብዙሕ ግዜ ኩላቶም ከምኡ ይገብሩ ማለት ከዓ ኣይኮኑን። ከምዚ ክዛረብ ከለኹ ዝተፈላለየ ኬስ ስለ ዝርኢ ዘለኹ ክነግረኩም ይፍትን፣ ከንቅሓኩም ይፍትን። መታን እስኻትኩም ካብቲ ጌጋ ናይ ኣሕዋትኩም ወይ ጌጋ ኣነ ዝሰምዖ ዘለኹ ወይ ኬስስ ዝሰምዖ ዘለኹ ክትመሃሩ ብሓፈሻዊ ማለት እዩ። ሶ ድማ ከም ካልእ ነጥቢ ክትሕዛ ዘለካ ከዓ እዚኣ እንታይ እያ? እቲ ጠጠው ኢልካሉ ዘለካ ግዜ ከዓ ቀልጢፍካ ብሕልፊ እንድሕር እቲ ኩንትራት ናትካ ጠጠው ከም ዝብል ትፈልጥ ኮንካ እንታይ ክትገብር ከዓ ትኽእል? ቀልጢፍካ ሹሉንግ ወይ ድማ ትምህርቲ ክትቅፅል፣ በርከ ጠጠው እንድሕር ኢልካ እሳቶም እንታይ እዮም ዝደልዩ? እስኻ ክሳብ 10፣ 11 ከፊልካ ክትድቅስ ኣይደልዩኻን እዮም። ከምቲ ኣብ ዓለም ስራሕ ዝነበርካ ከምኡ ክትጓዓዝ እዮም ዝደልዩኻ። ስለዚ ብምንታይ ከዓ ትሪኦም ትኽእል እዚ ወይ ንዓኻ ከማን ኣገዳሲ ዝኾነ ዝተፈላለየ ሹሉንግ፣ ኡምሹሉንግ፣ ቫይታቢልዱንግ ኢልካ እሳቶም ከመይ ፅቡቅ ክቡር ባዕልኻ ክትከፍሎ ዘይትኽእል ኣማራጭ ኣሎ ክምህሩኻ ዝኽእሉ እሳቶም ማለት እዩ። ናይ ኮምፒውተር ድዩ ናይ ገለ ድዩ፣ ግን ኦፍ ኮርስ ኣብ ከምኡ ከዓ ቋንቋ የድልየካ እዩ። እዚኣ ከማን ኣገዳሲት እያ። ቋንቋ ናትኩም ክተማዕብሉ ፈትኑ። ደይ ንግዚኡ ኢና ኣብዚ ዘለና ዘይኮነስ እቲ ቋንቋ ኣገዳሲ እዩ። ዓድና እንድሕር ተመሊስና ከማን ሃብቲ እዩ። ቋንቋ ኣገዳሲ እዩ። ኣብቲ ዘለኻዮ ዓዲ እቲ ቋንቋ ተምሃር። ካልኣይቲ ከዓ እንግሊዝ ብዝከኣል መጠን ክትክእል ፈትን። ብሕልፊ ምዚ ቴክኖሎጂ እንግሊዝ ኣገዳሲ እዩ። ግን እቲኣ ኣብ ጀርመን ድሕር ኣለኻ ከዓ ኦፍ ኮርስ ጀርመን ማለት እዩ። ናይ ትምህርቲ ተኽእሎ ወይ ዕድል ዝህቡኻ ኤሌክትሪካ ዲኻ ክትከውን ትደሊ ወይ እዚ ዘምፃእኽዎ ቅድሚ ሕጂ ማስተር ስኩል ትበሃል ኣላ ዌብሳይት፣ ካልእ ከማን መዓት ካልእ ዌብሳይት ኣሎ ናቶም ከማን ኣብቲ ናትኩም ኣብቲ ኣባይት ኣግንትዎ ዝብል ዌብሳይት ከማን ኣቲኹም መዓት ኣሎ ማለት እዩ። እሱ ከዓ ዕድል፣ ማለት እቲ ጠጠው ምባልካ ካብ ስራሕ ምናልባት ዝበለፀ ንክትረክብ ኢሉ ጠጠው ኣቢልካ ኣምላኽ ኢልካ ክትርድኦ ኣለካ። ዕድልካ ዝበለፀ ስለ ዝፅበየካ ዘሎ ጭንቀት ጥራይ ኣይኮነን። ካብ ስራሕ ጠጠው ምባል ሓንሳ ሓንሳ በቲ ትዕርፍ፣ በቲ ከዓኒ ኦሪየንቴሽን ሓድሽ ትሕዝ ኣብ ሂወትካ፣ እንታይ ክሰርዕ ኣለኒ ቀዳምነት፣ እንታይ ክገብር ኣለኒ ኢልካ ምስ ነብስኻ ክትማኽር ግዜ ዝያዳ ኣለካ። በርኪ ሓንሳብ ናይ ለይቲ፣ ሓንሳብ ናይ ቀትሪ፣ ሓንሳብ ናይ ንግሆ እንዳሰራሕኻ ብዙሕ ተኽእሎን ግዜን ዓቕልን ክህልወካ ኣይክእልን እዩ። ኣብ ዓለም ስራሕ እንድሕር ኣለኹም ከማን፣ ምስቲ ስራሕኩም ዝኸይድ ዝኾነ ክስታይ ትምህርቲ ክትሓቱ ፈትኑ። ማለት ስኒ ንኣብነት ሕጂ ነዊሕ ዓመት ኣብ ገለ ስራሕ እንድሕር ሰሪሕካ ግን ካልእ ተኽእሎ ዝያዳ እንድሕር ኣለካ፣ ሕተት ኢኻ፣ ሪሰርች ግበር ከዓኒ እንታይ ዓይነት ኣሎ፣ ብዙሕ ኣማራጭ ኣሎ ከምዚ ከማን። ስለዚ ኣይ ሆፕ እዚኢታት ኩሉ ዝብለኩም ዘለኹ ክጠቕመኩም፣ ንክልተ ሰለስተ ሰባት ኣብ ዘይዕደኦም ከይኣተው እንድሕር ሓጊዛቶም እዚኣ ቪድዮ፣ ዝዓበየ ጸጋ እዩ ንዓይ ማለት እዩ። ፕሊዝ ንኸምኡ ክኸውን ከዓኒ እስኻትኩም ወሰንቲ ኢኹም፣ ሼር በልዎ። ብጣዕሚ ኣገዳሲ ዝብሎ ሓበሬታታት እዩ እዚ ብናተይ ዓይኒ ማለት እዩ። ብሕልፊ ያ ንክንደይ ሰብ ሕጂ ብሰንኪ ፋይናንሽል ክራይሲስ እዩ ኣብ ዘይ ምልከቶ ፕራይቨት ክራይሲስ ዝኣቱ ዘሎ፣ ጭንቀት ገለመለ ዝኣቱ። ስለዚ ወይ ዘዕድኡ በቲ ከዓ ስድራ ቤት ኣለዎ ዝፅበይዎ፣ እዚ ኣሸጋሪ እዩ ማለት እዩ። መወዳእታ ዝብላ ከዓ እንታይ እያ? ብዙሓት ካባኹም እንታይ ትፈርሑ? እንዳሰራሕኹ ከለኹ ዝቕመጥ ገንዘብ ክርእዩለይ የብሎምን ትብሉ ኣለኹም ኣበዚ ማለት እዩ። ብሰንኪ ከምዚ ኢታት ማለት እዩ። በርከት ናትካ ቀዋሚ ስራሕ ስለ ዘይኮነ፣ እዚኣ ከዓ ንበይና ካልእ መዓልቲ ከምፃ ክፍትን እንዴ ዓባይ ኣርእስቲ ኣሳ ንባዕላ። ስራሕ እንድሕር ኣለካ፣ ትሰርሕ እንድሕር ኮይንካ፣ ካብቲ ዘዋህለልካዮ ገንዘብ ንበር ክብሉኻ ኣይፍቀደሎም እዩ። ከምቲ ዝብለኩም ዘለኹ መሰልካ እዩ። 3 ወርሒ፣ ዓመት እንድሕር ሰሪሕኻ፣ ድሕሪኡ ካብ ኣርባይትስሎዝንጌልድ 1 ክትነብር ማለት እዩ። ኣብ ሌኑ እንድሕር ሰዲዶምልካ ከማን ንገሊኦም እንታይ ይብልዎም? "ዋ፣ ኣለካ እንዶ ገንዘብ ካብኡ ንበር፣ ክሳብ ሕጂ ትሰርሕ ነርካ እንዲኻ?" እዚ ክብሉኻ ከማን ኣይፍቀደሎም እዩ። ተረዲኹምኒ? በርከ መሰልካ እዩ። እስኻ ትሰርሕ ኣለኻ፣ ብቀረፅ መገዲ ከዓ ይወስዱልካ ኣለዉ። ዝኾነ ሰራሕተኛ ወይ ትካል ዘለዎ፣ ሰራሕተኛ ማለት እየ፣ ኣርባይትኔማ ክኸፍል ኣለዎ። ኣርባይትጌባ ከዓኒ፣ እቲ ኣርባይትጌባ ከማን ኣብ ጋብን ኣለዎ። እንተ ስራሕ ጠጠው ኢልካስ፣ ከምዚ ዕቁብ ኣሎ ማለት እዩ ብሓፂሩ። ተረዲኹምኒ? ስለዚ ስኒ፣ እዚ ከዓ ክርድኣና ኣለዎ መሰልካ ምዃኑ። ስለዚ ሕጂ ብዙሓት ሰባት እቲ ገንዘቦም ኣብ ባንክ ድዩ፣ ኣብ ካልእ መገዲ ETF ድዩ፣ ኣክስየን ወይ ዝተፈላለየ፣ ወይ ኣክስየን ቀጣ ክትገዝእ ወይ ታገስጌልድ ክትገብር፣ ፌስትጌልድ ክትገብር ይፈርሑ። እቲ ገንዘቦም ከዋፍርዎ ኣይደልዩን። እቲ ገንዘቦም ኣብ ገዛ ክሕዝዎ ይመርፁ። ያ፣ እዚ ከዓ ንባዕሉ እቲ ገንዘብካ ኣብ ገዛ እንድሕር ኣሎ ጥራይ እቲ ናቱ ዋጋ ይጎድል እዩ እምበር ኣይበዝሕን እዩ። ስለዚ ስኒ ጠቃሚ ኣይኮነን። እዚ ከዓ ስለምንታይ እዮም ዝገብርዎ? ብጌጋ ርድኢት ገንዘብ እንድሕር ሪኦምለይስ ካብኡ ንበር ክብሉን እዮም። ሓገዝ ኣይመፃንን እዩ ወይ ንደቀይ ዝያዳ ክፈል ክብሉን እዮም። ብዙሕ ጌጋ ርድኢት ኣለና። ኣብዚ ከዓኒ በብቁሩብ እንድዒ ክንሪኦ ኢና መፃኢ ክንዕርዮ ክንፍትን ኣለና። ብርከ ኣብ ገዛኻ ምቕማጥ ከማን ንባዕሉ ሪስክ እዩ። እንታይ ትፈልጥ መን ገዛኻ ዝኣቱ? ድዒ፣ I don't know፣ ማለትስኒ ክተዋፍሮ ኣለካ ብሓፂር ብዝከኣል መጠን ወይ ክሰርሓልካ ኣለዎ ወይ ቁሩብ ከዓ ክወልደልካ ኣለዎ ማለት እዩ። እሱ እዩ ናተይ ርእይቶ። ብርከ ገንዘብ ኣኪብካ ኣብ ገዛኻ ጥራይ ስኒ ብዙሕ ትርጉም የብሉን። ኦፍ ኮርስ ውሱን ገንዘብ ኣብ ገዛኻ ክህሉ ከማን ቅድሚ ሕጂ ኣብ ካልእ ቪድዮ ስለምንታይ ኣገዳሲ እዩ ኢለኩም ነይረ። ውሱን ኣብ ኢድካ ኩሉ ግዜ ክህልወካ፣ እዚ ንካልእ ጉዳይ እንድዩ። ካብኡ ንላዕሊ ግን ኣብ ገዛኻ ክተቐምጥ ኩሉ እቲ ዘለካ ኣብ ሂወትካ ፅቡቕ ኣይኮነንን ክብለኩም ይደሊ። ድሓን ካልእ መዓልቲ እዚኢታት ክንዛረበሉ ኢና። ኣይ ሆፕ ክሕግዘኩም። ሰሰናይ ትምነየልኩም። ነዊሓ እቲኣ ቪድዮ ከማን ግን ብዙሕ ነጥብታት እዩ ከምዚ ትርእይዎ ዘለኹም። ነናቱ ቪድዮ ከዓ ኣለዎ። ኤንድ እቲ ብዙሕ ዝጠቐስኩዎ፣ እቲ መጀመርያ ዝጠቐስኩዎ ከዓ ምናልባት ኣብ መጻኢ እቲኦም ትሕቲ መንግስቲ ዘለኹም ከዓ መዓስ እዮም ክቐፅዑኹም ዝኽእሉ ገለ ምናልባት ከምፅኦ ይኸውን እየ፣ ክንሪኦ ኢና። ግን ቀንዲ ግን ናይዚኦም እዩ። ብሕልፊ እቲኦም ዝሰርሑ ዘይግብኦም፣ ዝግብኦም ከም ዘይግብኦም ዘቕርቡሎም ዘለዉ እቲኦም መንግስቲ፣ እዚ ጠጠው ክብል ተስፋ ይገብር፣ ክሕግዘኩም ተስፋ ይገብር። ብጣዕሚ እዩ ዝስምዓኒ። ከምዚ ኢታት ክሰምዕ ከለኹ፣ ከም ዘይትፈልጥ ስለ ዝፈለጡ ከዓ እዮም ዝደፍሩ። እዚኣ ከዓ ክትፈልጥዋ ኣለኩም። ከም ዘይትፈልጥ ወይ ዓቕሚ ከም ዘይብልካ ይፍትኑ ማለት እዩ። እዚ ከዓኒ ብጣዕሚ እየ ዝቃወሞ። And እቲኣ ቴክስት ዝፀሓፍኩሉ ንተሓውና ኣብ ክስታይ ክሓድገልኩም እየ ማለት እዩ። ኣብቲ ብጠቕላላ ማለት እዩ ክትቅይርዋ ትኽእሉ ኢኹም። ኣብ ቴሌግራም ክትረኽብዋ ኢኹም። ኣጆኹም፣ ሰሰናዩ ትምነየልኩም። ብሩኽ መዓልቲ። ባይ።